Thank you, John. Alright, ما أنا حتى تاتكن أتوينا برهانة تعرف قال الله. ممرري شمكا صحافي لها دمو برهاني هاي المكايل زبهال نمدكام تك إيدو حافظة بلا سبيل لن ما خجمر لكم يعني. الله حفظ بال. alright, okay. في الشالة يتكافى بالك الله قاهد. اوكي يغني اللي اقدم جن حتر زبالة سلسة حتر لو انا ما يفك اديو داويت هاوي وش سلسلة كتب ده انت غير كاتبه. وداني سنس سجن اللي اوكي alright. يغني اللي اقدمه كمسكن الزلي مسنيتنا قاب جيخ انتقونه حاو برهاني هاي المكان مسكانه اب حتى يكاتو بزعبه تقاومتي زبل قالينا اب سلسته نخفلو ማለት تي تقاومو زي كونسي معاشي تجميرو تمقوام قالينا خاني اب كلته نخفلو لنا ثم اب سلسته نخفلو قدمنا صنتات حيزون نزود بزي تقاومو كم زنبره بكل لاي كان تي مراحوين نابزي كم زوسدنا بستلله منقدي تقاومو نيرو اتخال اي تقاومو خاني دحرنا صنتيو زبل اتي سالساي تقاوماي جن كاب كلتا شح كلتا شح هذا زجمر اتي تقاومو زبل موني ابزي انتاي رئيت لك حاو برهانه تخلعي تحطوي بقو عمر رحا اي سلازيبلنا ينا تقمنا زبل اب مجلسيقا انا دقاقي مزولة كل جزي انت اليو اب قدمي وعل داويت حاوي مالتي بقعت مراحتي زي كونسي منستر داويت وي أتو داويت نابلنا هنقل زي كونسي منستر داويت منستر نابلنا توم كادراتنا هنقل زي تسفانا نيرو حجون كمورحنا تسفاي قبريه نزي شجر زخن كنفتحو بناي مقدي انتقدنا يو زحيش الذي زوين كتعبرنا يا سالسيتي أبي كوميونيتي زي مهلاونا الكا هو لك كوميونيتي زي مهلاونا عبد سجمنا مخانو نفلتينا نصوم كوميونيتيز كل كوميونيتي دسرحوا وين كاب 84 حمشتن عتيزوم ولا نتي ناي كال ودوات وين زنبره او بحبار تسرحه دحري ناتنت بفلاي كا دحري كالاي كوينات مس إثيوبيا بخدجن نصوم زبحاتو وي نحنا خابزي تبجسنا اب كلتا شحن سلستن كساب كلتا شحن شوعتن سفيح من قصاص وسيدنا حدا كوميونيستي ابزي زنبرلو كابتن عبيت ختماتات حدا نتبع 5 مليون هزون زنبرلو لعلي سلسته شح كا إرتراويان نورلو كوميونيتي مسريتنا حقاو زخون كوميونيتي غاني بمنجست درجاوين تلالي بسرح كوميونيتي مسريتنا خاب اوموتينا انت خونه حجي ابزع انت ويز قلت كايو تقاومت فحفاحلنا زبل كايو بسنكي ابتي امرار حازلو نتي كوميونيتي لميسو انت نقر تسرح كم زي الكوينو نزي كما جرنا نفوتنا اوكي بزح نابالات انديز ملكت جن اب كوميونيتي حفشا ونامول العالم كما جرنا انت فتحنا حشنا يغني الله Thank you في الشارع. تردينا غلاتن حتى تات مش برهانة. هو تردينا الله قاعد ملص له ده. thank you حافظ الشالي والإتانا يتقامتي زبال كايا كل جزي زخون من قصاص بزي تقامو خنبر ايكلني زي فلتي ولا كلنا هم فوتاسي ولا بسدراي بيتون بحسب زي مسمع كم زل فلتي ام منغو سواين سبيتن ام منغو مصدقا فللي يالو ولا بتازنا اسس سدراي بيت اب تاريخ سورة اتران تلينا حوال خبر بعتات حمساتاتون ام منغو توم ناي فلت كم قصاصون فلليات نيري انا هجن منتا اصبا بلا غليصا ام منغو جبهان شعبيان زنبر فللياتون نفولتينا نبعلو ام منغو جبهان زنبر وشت زنبر فلين فولتينا
أم وشتي شعبية زنبر فليات كان فلتينا هجي نويه كيكدنا تتقامو نيري ولا بزواغن با تاريخها ديالا زفلتو السلطان حيز نبرقن مجفلا مهدات مقتال مئسار حدا خابت المللي إيو سبن داول عي مسي مالتي إساسن أمانتو كساب دحنا نصنت كساب حجة الله مالتي the same نالبات بوتان جيزيان حيلون دخامون فلالخ انبر دز تقامو اندا جفلقه اندا أسره اندا أرسكله يمسي مالتي هجي كم كل إرتراوي إزي دحنا نصنت إزي حجي زلو حزبنا أخول أفلوت أنا يروح بهالايك آدني دحنا نصنسي إذا عين زيخ أتصل زبل أنا بوغني أي كم تسويت هاي نبرن مناتو أنا عالم أمنت كنكون بزح تسفاتات سلد نبره إذا قداي زي كقتصل بزخف إيه ناب سدتن مفللاين كان مره بزح حسب تسويت هاي نبرن أي حويس كامالتي هجي أبزوان زي مسي زول لسقم هقدر فاوشي طعمت له ولا زم يدقفوا من لهم طعمت لهم كزارو بقنا يكلني سايلنت ماجوريتي يسقطوا مناتو تحت مصم سلس فولتا أوش تقدر مالته استقاموها مئسار مقتالالو سلزي تاحانت مريج أناتهم ويبربحة ويبفرحي كسقط له ولا عنتها ينبلا أجهيدهم استقاموا استأصلوا قتلوهم مفلطة منا تقدفون ولا نتوم زقامو أوش تيتراتر هذه يكون السجردو من داخل السودان زطفهم مفلطة منا ناي كادراتنا تكونوا ولا كالوت أولاد ناي تقال حنت يطفوا من داخل السجردو مالتي ولا كساب الجون قصالي سلكوتها عند كاده كساب سجردو قال هجرات يقنصلي إذا سلازهون حاجة تسب درجة رعدي فرح له زي مقام قالوا بربحون على سلازي أنت مقام أنا حجي جمرة يكونن عوانات فلا لخل كاب كمنا الناس نبريو أنت أجا مقام جن استفعل عليه كم زي حجي أب دجاز لنا سلامة سلفة تقبر بجهورت ميديا تجلس ببزحن بعينتن استفعل عليه جن أنا تحت المتقلال زنبري منارات كل تديني رسالته كن فلا لنا خلينا جن بجهود زقام الله بجهود زدقف الله أمونغو قوبتش رخوين زبلك الله منارات كلمنا تنت نيردو تلكاني كنبر خلي مناتو انت نايتاي قدسني وبفرحون زي قام نيرخون خلي وون امثل زدقفنت سرعتهم نيرخون خلي سلازي انا بعينتن بيعقنون كفالالخ الامبر زغدايزي قدميو زنبر زبل الرأي زلني نابتخالايتي اتا تنصر زولا بقعات مرحتي يبلنا المالت هيكونه بقعات مرحتي لونا كاب إساس نلعلي فلت زلهم لبنا زلهم كاب سيفل ولهم كاب تجارت ولهم اللونا إتو حتى زن بقعات مرحتي نخمرحو ناتهم فلتتنا بحبرة سب ويناتهم كلتنا بحبرة سب كاب صحوه عدل يرهون زلو السلطان ويزلو السيستم عدل هذا بايتون تزلونا قوام تزلونا سب بفلتاتو بخلوتو تواراديرو سلطان محازي نهزو بخامة قلقل إذن يلا نوعدنا سلازي ولا بقعات مهورات بقعات كإلاتات سب تموكرو سب صقان تالو إذن زلو سرعات جن أفكدني سلازي أفكد كنت قوم لك الله مرحتن حالفتن لبونا زلوهم صناعات جن اللونا محاوركم أقداسي قداء ولا بزلو ختمة محاوركم أبزح ختماتات تفتينو تقدامتي صقم تمسي ناي هقدف تلقى متاوية أنا زي وننو مس منقص ركب زي بلو أنا زي بارخ كوو محاوركم يلن أفكد الكان تخلعي تدخام ناتنا مهناتو مخنيات زي بلنا نبع الله ونحنا دقفتن تقوم تبهن نفعل علينا كلت بيت كريستيان الله كلت محاوركم الله بزح خبابيتات نبع الله نحنا تم إيرتراويا قلنا دقفت قلنا تقوم سلنخون دخامو سلزلنا نتزمصنا هقدف تقوم خنمو كتاي كالنا كنصمم ما يكالنا بقعات مرحتي كنطري كالنا تردهان كتمكت لك اغريسيف كتكون لك
أنصارك كسبكت كايدو خليهم كنصل خيام من كتقصل على كاوعزها زي مقبارنا كنمكتو زي مقالنا نتناي هيقدف شرحتات أبزخل ورقة تابتحنا نبل كلنا توما محبركم نخين مسرت كل جزيه هقدف إيدو تولو تبل الرأي ولينا عليه ناتنا سفنا ونال بعبيه هقدف قالوا سفنا ناتنا ونال مهناتو بزعادة كنا نحسبنينا بقبر محبركم كم زدلن فلقنا إنفولفو كنا نقبرنا مسواتين غفلنا جنزب عين واتسنا أبت ليدرشيب أبت مرحلة هاي نمتسنينا بدق هونكا صبوت قبر لهم داوي صبوت قبر لهم تبل كتأتو لك ندقنا ترحزي كون نبعلنا أبزا هاجرا زلنا ين أمنة أمريكا زارب زارب بزح opportunity بزح عدلات على كنت قنبل نغل أي تتقوم نالنج بسنك مفل لاينا بسنك حمانا زبل الرأي زلنا بعبي خانة بيجي لك ده يغني الله كما حواركم كن نقه كن ودب كن صنع علنا طرح زب نمفنطرنا بيجي لك ده كن بوتكو علنا داويتهم عميت قبرة تلك تسفاي تغلي كعفا بالكالوها اوكي راي قرم كما يوعلكم بحبار كما يكنيهم نوح اي ترى انا زي مدب زها صبق ناي سنيتنا مدب زي محاز بتاع دزبلي كصالي ورو كصيله ني غاشا حاو برهانه صبق اقراربا صبق غمغامات تكل زبلكايو ابلو بطرح زي كده اب بزح تغبرو قالمتي كاتليه مس كله تكايدو بتاع صبق يي مالتي ناتي زلنا حتى بزعبات ناي مريحنتن اتي ناي كلون اب كل زبلكاي سامعلو كله رداني ابناي كنا ابناي تግራይ ግን ብዛዕባ ዝተኻየደ ብሙሉ ሓይል ናይ ሰራዊት ናይ ኤርትራ ናብኡ ተሳቲፉ እዚ ወራድ ከወራድ ሃትሪዮስ ዋላ ከም ኖርማል ኩናት እቲ ዝተገብረ ግፍዕን በደልን ከዓ ኩሉ ዓለም ዝሪኦ ኩሉ ሳይ ዝገብሮ እዩ ንዝተገብረ መታን ከይክሰስ ክንብል ሲ ዝገበሮን ዝበደሎን ክንፀቕጠሉ ቁኑዕ ድዩ ኣብዚ ክልተ ዓመት زحالفه اب كوينات زحالفه ناي 30 عامات كما ناي رايون حزب ኤርትራ دفعي ካብ ጎزو አውጽዩ አገዲዱ ኩናት ከእትዎ ከሎ ጽንተት ኣብ ህዝብ ትግራይ ጥራሕ ዘይኮነስ ጆኖሳይድ ኣብ ኤርትራውና ካይዲ እዩ ምስኡ ተኣሳሰረ እዩ ነዚ ከመይ ትሪኦ ኣብዚ ክንፋል ግባአና ዲነሩ ኣብዚ ምልክተና ኣነ ከምሪእቶይ ኣብዚ በሓባር ኣብዚ ኩናት እዚ ህዝቢ ኤርትራን ንሰራዊቱን ዝምልከቶ ጉዳይ ኣይኮነን ተባሂሉ ብሓደ ድምፂ ክንከውን ተገባአና ኣብዚ ግን ክንፋል ቁኑዕ ድዩ ምክንያቱ ገለ ጠቂስካ ብተጋሩ ዝተገብረ ኣብ ህዝብና ዘሎ ቅድሚ ኩናትን ቅድሚ ናፅነትን ድሕሪ ናፅነትን ዝገበርዎ በደላት ገለሉ ብወገን ኤርትራውያን ከ በደል ኣይተፈፀመን ድሕርቆም ህንፀባፀብ ኮይኑ ያተን ሕቶታተይ ተረዲና ካኾና ተርፋ ብር ትኻልእ ግን ምናልባት ኣብ ርእይቶ ክህበሉ ድሓር ምናልባት ስታይ ከይከውን ድሓን ኣብ ትርኢ ድሓን ትኻልእ ብዛዕባ ስታይ ዘሎ ግን ብምልኡ ሰማዓሉ ብጣዕሚ ገላፂ ፅቡቅ እየ ዝብል እታ ሕቶይ ርድእቱ ክኸውን ተስፋ ገብር ተስኪያ እንትኸውን قتل برانا اوكي ثانك يو او تسفاي تخلي تنقفت اندي ابزا انا تግራይ ክምፀላ ሁሉ ግዜ ተካቲያ ግን ብዝካል ክምልስ እየ እቲ ኣብ ትግራይ ዝተኻየደ ኩናት ወራዲ ኩናት ብርኢተይ ወራሪ እየ ዝብሎ ዋላ እኳ ምስ ዓብዪ ኣሕመድ ዝተገብረ ዝምድና ተንኮላት ምትእሳር እንተኾነ ሰራዊት ኤርትራ ካብ ዶብ ሰጊሩ ኣብ መሬት ትግራይ ወይ ኣብ መሬት ኢትዮጵያ ኣብዚ ሕጂ ክደናገር ዘይብሉ ናሽናል ኢንተረስት ዝብል ዘረባታት መፅእ ንረብሓና ስጉምቲ ክንወስድ ኣይንኽእል ኢና ገለ ሰባት ምስ ኣሜሪካ ኤራ ኣሜሪካ ኣፍጋኒስታን ብዙሕ ክስታይ መፅእ ኣብኡ ከይከድና ግን ዘኽይድ ምክንያት ነይሩና ድዩ እንድሕር ዝመፅእ ብህግደፍ ኣሎ ብጅለ ህግደፍ ግን ኣይ ከም ዝምስለኒ ኣብ ልዕሊ መራሕቲ ትግራይ ዝኸሓነ ፅልኢ ስለዝነበሮ ክጠፍኡ ኣለዎም ንስልጣኑ ስለዚ ክጠፍኡ ኣለዎም ዝብላ ታሕቷ ስለዝነበረ ምስ ዓብዪ ኣሕመድ ኣብ ስልጣን ምምፃእ ተጠቂሙ
ዝኸፍአ ህልቂት ፈፂሙ ማለት እዩ ህልቂት ክልቲኡ ሓደ ብዓብዩ ዝቐንዘወና ህይወት ናይ ኤርትራውያን ኣብኡ ጠፊኡ ዘሎ 70,000 ድዩ 50,000 ድዩ 40,000 ድዩ ዋላ እውን 10 ኹኑ ንዓና ይቐንዝወና እዩ ኣብ ብዝሒ ይኮነ ዘገድሰና ይቐንዘውና እዩ ዝተማረኸ ህይወት ዝኸፈለ ሃለዋቱ ጠፍአ ብሰንኩ ዝተመዛበለ ህዝቢ ዘኽተማ ስድራ ቤታት ዝዓነቁ ጠባ ይቐንዘውና እዩ ሓደ ኣብኡ ጠፍአ ኤርትራዊ ማለት እዩ ካልኣይ ኣብ ውሽጢ መሬት ትግራይ ዝተፈፀመ ህልቂት ከዓ ብሰራዊት ኤርትራ እዚ እውን ንዓና ከም ጎራብቲ ከም ብዙሕ ዘራኽብ ምህላውና መጠን እዚ እውን ፅልኢ ምትካል ንባዕሉ ንዓና እውን ዲስኣድቫንቴጅ ምክንያቱ ዜና ዜርና ጎረቤትካ ምስ ጎረቤትካ ክትነብር እምበር ምስ ትግራይ ተፃሊና ምስ ኣፍጋኒስታን ወይ ምስ ሩስያ ክንቅመጣ እዩ ማለት ኣይኮነን ዝቐረበ ምስ ጎረቤትካ እዩ ስለዚ ኣነ ወራር ኢለ ዝገልፆ ምክንያቱ ንዓና ናብ መሬትና መፂ ዘጥቃዓና የለን ክንከላኸል ከይንብል ናባና ዝመፀ መጥቃዕቲ የለን ንሕና ዶብ ሰጊና ቅትለትን ካልእ ዕንወትን ስለ ዝበፀምና ወራር ብዘየገድስ ምክንያት ብዘየገድስ ናይ ዓብዪ ኣሕመድ ምስ ሻዕብያ ዝነበሩ ዝምና ብዘየገድስ ንሕና ከይድና ዘይመሬትና ወሪድና ኢና እንተዘይከውን ነይሩ 2 ዓመት ኣይምፀናሕና ይግባእኒ ንብሎ መሬት ተነይሩ ሒዝካ ናብ መሬትካ ትምለስ ግባእካ ግን ዓመታት ፀኒሕና ኢና ብዓይኒ ረብሓ ከምኡ ክንገብር ዘገድደና ኩነታት ድዩ ንዓይ ኣይረአየኒን ስለዚ ዳይሬክት ኣነ ወራር እየ ዝብሉ ተራ ኩናት ኣይኮነን ኣብታ ዝበልካያ ዝበደሎ ክንሓብኦሲ ይግባእ ድዩ ምክንያቱ ገበናት ገይሩ ኣነ ንሕባየ ማለት ኣይኮነን ግን ቅድመ ፍርዲ ክንህብ የብልና ምክንያቱ ገና ኣብ ትግራይ ብሰራዊት ኤርትራ ተፈፂሙ ዝበሃል ብዙሕ እዩ ብዙሕ ዋላ ኣብ ብልዕቲ ደቂ ኣንስትዮ መስማር እትየምለን ኮነ ኢሎም ኤድስ ዝነበሮም ሰራዊት ከም ዝረኻ ገይሮሞን ድዊሃ ፕሩፍ ክንደይ ተፈፂሙ ኮነ ኢሎም ኣስላም ገይሮሞ ብዙሕ ነገር ኢና ንሰምዕ ሕጂ ኣነ እቲ ዘፀግመኒ ዘሎ ንምእማኑ ንዕኡ ከም ዘለዎ ሜድያታት ናይ ትግራይ ወይ ሜድያታት ናይ ኢንተርናሽናል ኣምፂአን ባየስ እውን ክኸውን ስለ ዝኽእል ንሕና ምድጋምናን ኮንክሉዥን ምሃብናን እዩ ንህወኽ ስለ ዘለና ሰኺልና እዚ ጉዳይ እዚ ክልተ ወፃእ ከይህሉ ከይተፃረየ ቅድመ ፍርዲ ኣይነጋኑና እዚኣታ ናይ ተመርገፅ እምበር ክሕባእ ኣብሶሉትሊ የብሉን ገበን ተገይሩ ብሕጊ ሕተት ዋላ ሰራዊት ኤርትራ ብሕጊ ሕተት መን ኣዋፊርዎ ኢሳያስ ዝሕተት ጀነራል እገለዲ ዝሕተት ዝስኻሉ ሕተይ ግን ኣብኡ ቁጠባዊ ዕንወት ከም ተፈፀመ ገበናት ከም ተፈፀመ መምክኔታ ነይርዎ ዲ ኣብ ግዜ ኩናት ዲ ኮነ ኢልካ ዲ ጀኖሳይድ ከይተፃረየ ቅድመ ኩነት ፍርዲ ኣይንሃብ እምበር ኣብዚ ክሕባእ የብሉን ክንኩንና ኣለና ኣብ ዝኾነ ብሰብኣውነት ኣብ ዝኾነ ሃገር ገበን ክፍፀም ክንቃወም ኣለና ክንፈላለ ነይሩና ዶ ኣይግባእናን እዩ ስለምንታይ ሓውና እንዳጠፍአ ክንፈላለ ነይበርና ኣነ ብርእተይ ነቲ ዝተገብረ ኩናት ክንኩንነ እዩ ዘለና ብዘይ ዋዕል ሕዘር ክንኩንነ ኣለና ምክንያቱ ካብ ክልቲኡ ንሕና ሰብ ነጥፋ ኣለና ኣብ ዓድዋና ከይድና እውን ፅልኢ ንተክል ኣለና ስለዚ ኩናትን መፍትሒ ስለ ዘይኮነ ናብኡ ንክንኣቱ እውን ብቑዕ ምክንያት ስለ ዘይኮነ ኣብቲ 2,000 ቅድሚት ተኻየደ ኩናት ንፈልጦ ኢና ምክንያቱን ስለ ዘይብልና ናይ ከምኡ ዓይነት መፍትሒ ምፍጥጣን ምስ ዓብዪ ኣሕመድ ቅኑዕ ኣይኮነን ክንፈላለ ኣይግባእና ዝብል መርገፂ ዘለና Thank you. All right. Sego, معشو سلامون. أنا سي إيد وحيد إلى ريتو خذ إلى العلاية أنا حتى تلوم على فن مود حر ريتو خذ اللي خفتنا هاي community أنتم مكروشير قبل دليل. Thank you. قويتم مريم قبلني ريلو زدنا عوضنا تو. هراي معشو حزك أصنع ريتوها. كفل مريم. مرحبا كلهم تانكي حبتها قصص إركني داويتا محلاف زخلاء خيو عندنا بزلنا قاشانا
ጋሻና ሓው ብርሃነ ቴንክ ዩ ፅቡቅ ኣስተምህሮ ሚዛን ከም ዝኣመሰለ ሓበራዊ ምርዳእትን ኣስተምህሮታትን ምግባር ብጣዕሚ ሓደ ካብቲ ሽግርና ኣብ ምፍታሕ ክሕግዘና ዝኽእል ኢለ ዝኣምን ካብተን ሕቶታተይ ባይ ዘ ወይ ኣነ ኣብ ናይ ስደተኛታት ጉዳይ ዝነጥፍ ኩላህና ስደተኛታት ኢና ዋላ ሓውና ዶክተር ብርሃነ ኩላህና ማለት እዩ ንናይ ስደተኛታት ጉዳይ ግን ንዝኾነ ዋላ ንሜድያታት እውን ዝነቕፈሉ ማለት እዩ ብጉዳይ ስደተኛታት ኣይን ምድርን ኣይንዛረብን ኣይንርእን ጉዳይ ስደተኛታት እቲ ናይ ረድኤት ሸነኻቱ ጥራሕ ገዲፍካ እቲ ናይ ፖለቲካል ሸነኻቱ እስጋዕ ክንደይ ኢምፓክት ከም ዝገበሮ ንዝቓልሲ ርዱእ እናኾነ ነዚ ግን ኣይንጠቕሶን እሞ ብሸነኽካ ኣብዚ ክትወፅ ፀናሕካ ሚዛን ነዚ ሓርነታዊ ቃልሲ ዓብይ ኢምፓክት ገይሩሎ እየ ዝብል ኣነ እቲ ናቱ ሃለዋት እሞ ነዚ ብዝምልከት እቲ ናቱ ኢምፓክትን ኣብኡ ክግበር ዘለዎን ኢልካ ትሪኦ ሓሳብ እንተልዩ ክሰምዕ እንደለኹ ባይ ዘ ወይ እዚ ደርፎን ሰምዖ ፀናሕና ኤርትራ ኣይመነናክን ኣይጠለናክን እንዳለት ደርፎ ፀንሐት ንያ ትበሃል መንእሰይ ኣብ ማዓስከር ስደተኛታት እናዘረት ዝደረፈቶ ክሳብ ሕጂ እዛ ደርፊ እዚኣ ንባዕላ ነጋሪት ወይ ንባዕላ ተራኺት ተንኪና ዘስማዕኩምና ካልእ ምስኣ ትኸይድ ጂኦግራፊካዊ ኣቀማምጣ I think ሻዕብያ ስማርት ኢናፍ እዮም ነቲ ሓይልታት ፋሕ ክብል ምግባሮም ብቐረባ ከርክበሎም ዝኽእል ሓይሊ ንኸይህሉ እዩ ግደፍ ኣብ ሙሉእ ዓለም ፋሕ ኢሉ እቲ ደላይ ፍትሒ ዋላ ብሓንቲ ሃገር ኣሜሪካ ዘለና ጥራሕ እውን ንባዕሉ ንረኻኽብ ዘኽእል ኢንቫይሮንመንት ኣይምችእን ዘሎ ስለዚ እዚ ኣም ሹር ዓብይ ኢምፓክት ፈጢሩሎ እዩ እሞ ነዚ ከም ዝኣመሰለ ነገር ከም ሜላ መፍትሒ ወይ ሓገዝ ሓሳባት እንተሃልዩ ነዚ እውን ካባኻ ክሰምዕ እንደለኹ ብዝተረፈ የቐኒለይ ወዲ ኣለኹ Thank you ሓረስታይ alright ቀፅል ብርሃነ Okay. hopefully ነድክመካ ይንህልው እንኸውን ፀገም ኣይኮነን ያ thank you ፍለማርያም I think ብዛዕባ ስደተኛ ዝበልናያ ኣገዳሲት እያ ኣነ እውን ክትንክፋውስ ነይሩኒ ዳርጋ ንርስዖ ኢና ኣነ ከም ሪእቶ ኣብ ናይ ጉዳይ ስደተኛታት ልዕሊ ዝኾነ ስደተኛታት ኤርትራውያን ተበዲሎም ዘሎ ኣብ ኩሉ ፋሒልና ከም ዘለና ንፈልጦ ኢና ጉዳይ ስደተኛታት ንኢትዮጵያ ዝነቐፈሉ ጉዳይ ኣሎ ምክንያቱ ብዘይ ድልየቶም ከምቲ ካልእ ዓለም ዝግበር ድሕነቶም ከይተሓለወ ቀረብ ከይመፀ ዓለም እውን ኣብ ዘርያትና ክበሃል ካልእ ምክንያቱ ኣብ ትግራይ ኣብ 3 መዓልቲ ስደተኛ ነብና እምነት ኣብ ዞባ ኩናት ክሳብ ሕጂ እውን ዘይወፁ ኣለዉ ዓለም እውን ኣብዚ ኣቓልባ ኣይገበረትን ንሕና እኳ ደለይቲ ፍትሒ ብዝኮይና ካብ ምክስጓስን ምዝራብን ሓሊፍና ምናልባት ፓወር ክህልዎ ክእሉ ኣገዳስነት ክህልዎ ክእሉ ፔቲሽን እውን ከምቲ ዝድለ ኣይገበርናን ንኣብነት ኣብ ኢትዮጵያ ዘለዉ ኣብ ግብፂ ዘለዉ ኣብ እስራኤል ዘለዉ ንጅምሮ ግን ኣይንቕፅሎን ኢና ሓደ ሕጂ እንታይ እዚ ጥርንፍ ኣዋዳድባ ስለ ዘይብልና ኢና ትካላዊ ኣሰራርሓ ስለ ዘይብልና ጀሚርና ንገድፎ ቀፃልነት ግን ክንሰርሓሉ ይግባአና ነይሩ ኣብ ዞባ ኩናት ዘለዉ ኢትዮጵያ ከም መጣልዒ ትጥቀመለማ ህግደፍ ገፊፉ እንዳወሰዱን ካብ ማዓስከር ስደተኛ እውን ኣይተቃወሙን ኢትዮጵያ ብተዛዋሪ ሕሊፎም ዝብዎም ነይሮም ማለት እዩ ምክንያቱ ተቃወምቲ ንክህልው ስለ ዘይደሊ ኣብ መሬት ናይ ትግራይ ወይ መሬት ናይ ሱዳን ስለዚ ኤርትራውያን ተወፂኦም እዮም ከምቲ ዝግባኡ ንሕና ሰሪሕናሉ ክንብል ኣይንኽእል ኢና ኢትዮጵያ እውን ነቲ ናይ ስደተኛታት ውዕል ኣይተገበረቶን ሓደ ሓደ ናይ ዩኤን ወረቐት ንኸይረኽቡ ሓገዝ ንኸይረኽቡ ካብቲ ቦታ ናይ ዞባ ኩናት ንክወፁ ፀቕጢ ገበረትን ካብ ህግደፍ ኣይንፅበየና ምክንያቱ ንህዝቢ ኤርትራ ክሓልየሉ ኢሉ ሓሲቡ ስለ ዘይፈልጥ ዋላ እንተጠፍአ ዋላ ትጠፍእ ኣብ ባሕሪ እውን ኣፍሪቃውያን ስደተኛታት ኢሉ ስለዚ ክሓደ ኣነ ካብኡ ስለምንታይ ህግደፍ ኣይተጣበቕን ክብል ኣይክእልን እየ
منات منجستي يلا بزعبه تراز قدس سرعتي يلا نعو أنا أصدق إزقت فمالتي أي زاربني محاورة عالم نحن أنتي هنقبل نيرناجن ولا فتنتات أنت تخيله كم تزقبا جن ترنافس لذي بلنا أي تتأمنا لنز بلا رأي زلني بصلواتات جن إرتراويان تبديلهم يوم وصيعم يوم تسانخيلهم يوم كساب حجون بصقمكم زلون فليتنا كم تين خالوت هاجرات سدتني هاستقبر لون بتنا لواز بحالون أي تقبرن بحال كلماتو نفلتين أتي تكالات ناس سدتني هاد فلت كوت صلواهم زلوا كاب أفغانستان تزخونو كاب العراق تزخونو كاب يوكرين تزخونو رينا منا بزي وعلى الحدر أمس يوم سرح يبون مابزي زخا ناشنال انترست بربتي هيمان رايت بقبو يسرح على زبل بمتون يبلين مناتو هاجرات زقدسن قداي تخوينو نا يوكرين رينا هنا أبز حصر وانا وصيمو إثيوبيا قد أب زواخينات دا تساقيو أم ميدياون أيامصون كزرو لك فلتون أيتدلين سلازي بلتكاو صلوا له إثيوبيا وعلاتنا سدتنيات أفريسا شفا كايدا وجل هقدر هاي تقدسن حسب لهم نحناون كم تزقبا قصالنا زلو غسغاس أكايدنا خبل أيكيدني تهالا أيتي of course دول كا جغرافيا قامتا يصقمنا قديمونا بتاعنا بريزنتيشن طيسانيري أفسد سلازلنا دحر بايتانا مفللاينا فاميلي حلافنت ناي ورقت منبري ولدكاو تحس بزح نغير يزلو سلازي مسجدفا ودادينا كنمكتو حتى تصقمنا هذا خابت تصقمنا ناي اقاممطناي اتحساسبنا طرح زيكونه جغرافيا قامطاو صلواتات አለው ግን أنا بزم مهنة خني بايقبنا مهنة ولا بحد ختمات تقميتنا وين تتنظفنا نائهين مهين امرت يبلنا ترديهاني بحاجة درجة أب حد خباب حد ختم هذلناون تتنظفنا نموجود دينا محاوركم من مسرات نسرح دينا تلقاني أي سرحنا ولا بتازلنا يا سلزس أنا ترى وانت انت لو كم مهنة هنتقم لقنا يقباني مهناتو أبزز لنا كنت نفاي كألنا بسالة تكنولوجيون كنا رهفسنا خيرنا إنترنت بلو بزم بلو سلازس صلواتات كله خيليو على فنت لنا بزح بدهات لنا كم مهنة تاجنا يوزدني مهناتهم جبرنا خيل كله أي جبرنا ينزل على رئيس لنا ميت كم قال هداويت قتل كايد كعفا بالكذا الله داويد تول لبران unmute yourself يغني لي مغصي يغني لي سلام نقولاتكم ما يجن نيرو تولده دعان بحب سلسلة تودي غاية تصبي خلي تولد دعان يودي حتى نبينا خقرب سلاز دولوغ ينبري ريتو لن ندحر تحتو انتايا كبرت هابلنا برهانه بزي متن هدو رجو صبغا قراربا نيرو بزي متن اسقاط رايزي كونكا كلنا مهارتن تمهارتن نودبات اب حد جنبليتنا انا نزاربن اذا تخكل ايكونن عدل غيرنا طيات غازيتኛታት اليوم نفس وكف للين فليتكا كملسن كله زبلص نيرو بنصور كم بزح صنحكم تنودبات نسلطان زقالس አለዋ ንወገንነት ዝቃለስ አለዋ ንሃይማኖት ዝቃለስ አለዋ ስለዚህ አበቀራርባ አንጽልካ محبار بنصل تقامي እሞ ስለምንታይ ኣብዚ ተመርኩዝና بنصر بقليل كنحبر كم مصانا نزبي እንሕብረሉ ሜላ ዘይንኽተል ስለዚ ውድባት ከም ረብሓየን ዓጊትወን ዘሎ ከዓ ክንፈልጦ ተሮም ዝፃወቱ ዘለዉ ከዓ ተሮም ፈሊጥና ከነመስግኖም ስለ ዝግባእ እዚ ቁኑዕ ኣገባብ ኣከታትላን ኣመላልሳን ክህልወና
እንተዘይሃለወና እንታይ ክግበር ኣለዎ ይብል ይቀኒየለይ ብርሃነ ካልኣይ ተወላሕቶ ክንስኽ ኢለ ምስለን ኣይተረዳእኻያ እንታ ሕቶ ኖ ካልኣይ ትሕቶስ ክንውስኽ ንኽእል ኢና ሕራይ ተወልደ ስእለ ቀፅል admit yourself Alright. يغني thank you መጀመርታን ኣካየድቲ ስኒትና ምስጋና ብፍላይ ከዓ ንብርሂን ኣብነታዊ ተቓላሳይ ኢኻ ናይ ብሓቂ ተቓላሳይ ንፍትሒ ከም ዝናትካ ምስ ኩሉ ዕድመ ዘለዎ ክነጥፍ ክትርኢ ደስ እዩ ዝብለካ ምክንያቱ ምስታ ተቐፀል ሕቶ እውን ትተሓሓዝ ስለ ዝኾነት እዚኣ ማለት እዩ ክልተ ሕቶ ኣለዋ ኣነ ሕፅር ከብለን እየ ቀዳመይቲ ተሳትፎ ናይ ገዳይም ተቓለስቲ ምስ ንኡሳን ተቓለስቲ ብዙሕ ኣይረአን እዩ ንኣብነት እዚ ኣገዳሲ ኣስተምህሮ ከም ዝኣመሰለ እቶም ዝሳተፉ ወይ ዝሰምዑ ይኹን ዋላ እውን እቶም ዘቕርቡ ካብቲ ንኡስ ወለዶ ክሕወሶ ከሎ ፈፂሙ የለን ማለት ኣይኮነን ግን ብሬሽዮ ክንሪኦ ከለና ኦቨርወልሚንግሊ ንኣብነት ዋላ ዝተሳተፍቲ ንሕሪኢኹም ሕጂ ዝከታተሉ ዘለዉ ኣብ እዋን ገሊ መንእስያት ዝነበሩ እዮም ዝበዝሑ ማለት እዩ ሕጂ እዚ ብኸመይ ክንዓርቆ ወይ ከዓ ክነዕርዮ ንኽእል ኢልካ ተሓስብ እያ ተቐዳሚት ሕቶይ እታ ካልአይቲ ማለት ናይ ተቃወምቲ ክህልው ፅቡቅ እዩ ብርኢተይ ምክንያቱ ኣብቲ እዋን ገድሊ እውን ከምኡ ቶለራንስ ስለዘይነበረ እዩ እቲ ድሒሩ ዝመፀ ውፅኢት ነቲ ትፅቢት ናይ ህዝቢ ዘይበቃ እሞ እዚ ግን እንሻሎ እቲ ተቃውሞስ ንምእራም ዝሃቀነ ክኸውን ከሎ ኩሉ ግዜ ፅቡቅ እዩ ብህልኽ ዝተደረኸ እንድሕር ኮይኑ ግን ውፅኢታዊ ኣይከውንን እሞ ካብ ምዕንቃፍ ሓሊፉ ካልእ ዘበርክቶ ኣይህሉን ኣብዚ ከመይ ክእለ ኣለዎ ትብል መብዛሕትኡ እዋን ሕጂ ዝኾነ ምንቅስቃስ ናይ ተቃውሞ ስምዒታት ክትሪኦ ከለካ ከምዚ ሓደ ውልቀ ሰብ ርእይቶ ይህብ እሞ እንድሕር በቲ ምንቅስቃስ ቅቡል ዘይኮይኑስ ናይጀርያዮም ኣይሰምዑንን ገለ ሕጂ ከምዚ ካብ ዲክቴተርሽፕ ዳርጋ ኣይትፍለን እያ መብዛሕትኡ እዋን ፅቡቅ ተቃውሞታት ኣሎ እዩ ግን ከመይ ጌርና ነዚኦም ዓይነት ተቃውሞታት ነለልዮምን ከመይ ጌርና ንኣልዮምን ምክንያቱ ኣብ መብዛሕትኡ እዋን ውፅኢታት ምድኻም ናይ ምንቅስቃሳትን ውድባትን እዩ ዘስዕብ እሞ ኣብዚኣ ኸ ርእይቶኻ ክሰምዕ ንፈተኹ ቴንክ ዩ ብሬን ሃዋይ ታንክ ዩ ተወልደ ብርሃነ ክትቅፅል ተንኪ ወዲ ቺካጎ ተወልደ ስለ ያ ናብትያ ዳዊት ተወልደ ብርሃን ዘቕረባ ኣይቲንክ ኣገዳሲት እያ ኣነፂርካ ኣበራትናትን ጉድለተናትን ክግለፅ ኣለዎ ምእንቲ መጎጎ ተሕለፋን ጭዋ ክህሉ የብሉ እቲ ኣገዳሲ ነገር ወል እዚ ሕጂ ካብ ግዜ ገድሊ ካብ ነዊሕ እዋን ዳርጋ ምስ ናይ ብዙሕነት ዶ ከይንቀፉና ዶ ክሳተፉ ኣለዎም ከይሰናበሉ ዝበሃል ዳርጋ መህኒኻ መሓዝ ኣሎ ወይ ስልጣን ምሃብ ኣሎ ወይ ምንሓፍ ኣሎ ኣነ ደሮቱ እንድሕር ሓሊፉ ጉባእ ኣይኮነን ዝብል ኣረኣይ ዘለኒ ይሰማዕ ምስኡ ምክንያቱ ዘይሰርሕ ሰብ ንስለ ኢልካ ማለት ንውክልና ኢልካ ክተምፅእ ይብልካ እንድሕር ዘይሰርሕ ኮይና ይሰርሕን እዩ ግደፉ ንጥቀመሉ እዩ ኣብ ደለይቲ ፍትሑን ይረአ ብገለገለ ንክመፅእ ከተተባብዕ ኣለካ እንድሕር ኣወዳት የለውን ኣዋልድ የለዋን ትግርኛ ያለውን ምስልምና ያለውን በዚ እንድሕር ከተማዕራር ከምስና ኣድጉ ኮይኑ ግን ሓደ እዋን ነቲ ቃልሲ ንድሕሪት ዝጎቶ ምክንያቱ ብቑዕ ሰብ ኣብ ብቑዕ ቦታ ኣይመደብካን ኣለካ ይኹን እምበር ከም ተቐዲመ ዝበልክዎ ንርዱእ ምክንያት እውን ትገብሮ ሓለፋታት ምትዕፃፍ ክህሉ ኣገዳሲ እዩ ግን ደረቱ ክሓልፍ የብሉ ኣብዛ ዝበላ ዳዊት ብዙሓት ውድባት ብዙሓት ምንቅስቃሳት ብዙሓት ውልቀ ሰባት ገለ ንስልጣኖም ገሊኦም ንሃይማኖቶም ገሊኦም ንኣውራጅዮም ኣለዉ ክቃልዑ ኣለዎም ብመድያውን ክፍለጥ ኣለዎ ምክንያቱ እንተራ ዝዕንቅፋ ኮይኖም ሒዝካዮም ክትጓዓዝ ግቡእ ኣይኮነን ግን ንቕሓት የድሊ ምክንያቱ ንዕኦም
قدرتهم كنقرم كلها تقبلنتكم زلوا أبتم أودينس ناتك تفلت لك تزي كوينو تحقي أو زي ما عالتن ده جريس كايو أنصارك سلبتك سلزه عنوته سلزبزه أبي تزاربلو ما استقالعم بخمي عقبة زي ميلا يدليم بر أنا بدلت دار أخا زي تكم سب قفل مفل حسكاه تقعد وتي تاوي كونن بهالاي نزيهم نختك عالم بميديا وبصحف وبخالم أقاطعمتات جن تجزين تجاوب انت راح كنصر على لومبر دفنت السامع عم سامونات انه زي يسرح وينسى ولا حنت حسكات كيد يبلك منات بزح حساباتون يفلطوم እዚኦም ክሳብ ዘለው ትውድብ ወይ ትምንቅስቃስ ክቀናዕ ኣይክእልን ምክንያቱ ዕንቅፋት እዮም ስለምንታይ ሒዝክሞም ኢሎም ይዛረቡ እዮም በጭ ቀብልዎ እዮም ተኣልዮም ኣለካ ድሕሪ ዘይሰርሑ ኮይኖም ድሕሪ ዕንቅፋት ኮይኖም ኣብ መንገድኻ ዘሎ እምነት ተኣልዮ ኣለካ ካልኣይ ግዜ ድሕሪ ኣብዚ ዕንቅፈካ ኮይኑ ፀገምናትካ እዩ እቲ ሜላ ግን ክንጥንቀቐሉ ኣለና ምክንያቱ ዕንወቱ ንኸይበዝሕ እንተዘይ ኮይኑ ኣነ ክፀሪ ኣለዎ እቲ ፀሃያይሲ ክፀሪ ኣለዎ እቲ ገፈል መፈል ኩሉ የብሉና ኣብቲ ጉዕዞ ናብ ተወልደ ስእለ ዝበላ ኣገዳሲ ክልተ ነገር እያ በቲ ሓደ ንኣብነት ኣነ ዝፈልጦም ብዙሓት ገዳይም ናይ ተጋደልቲ ህዝባዊ ግንባር ብዙሓት ካብዚ ወፁ ተዛሪቦም ዘይፈልጡ ኣለዉ ኣብ ስደት ብዙሕ ኣፍልጦ ዘለዎም ነቲ ውድብ ዝፈልጦ ተመክሮ ዘለዎም ሕጂ እንታይ ኮንኩም ዘይዛረብ ተልካዮም ክላእ ምምርሳሕ እዩ እዘን ዘለዋ ውድባሲ ጠቕማ ኣይኮነ ኣነ ምስአና ወፂያ ሜዳ ክዛረባ ኣይኮነ ዝብሉ ኣለዉ ፎርስ ንነብሶም ድዮም ዝዕብዋ ዘለዉ ነቲ ምንቅስቃስ እዚኦም ዘትሕቶ ዘሎ ኣይፈልጥን ግን ክምባራሳሕ ኣይደልኒ ኣብኡ ወፂሲ ክዛረብ ኣይደልኒ ገሊኦም ከዓኒ ከይንቆፉ ከይፅረፉ ኣነ ክሳብ ሓቂ ተዛረብኩ ሰብ ዝበለ ይበል ኣይግድሰንን ሃይማኖት ኣይተንክፍ ውልቀ ሰብ ኣይተንክፍ መሰል ሰብ ክሳብ ዘይገሃስኩ ናይ ምዝራብ መሰል ኣለኒ ኣብ ዓደይ ኮ ናይ ምዝራብ መሰል ተኸልኪለ ኣብዚ ዋይነት ዘይዛረብ ስለምንታይ ነቲ ህዝቢ ኣፍ ዘይኮኖ ድምፂ ዘይኮኖ ሕጂ ተሰኪፍካ እዚ ከይብሉኒ ከይንቀፍ ወይ ኣብ ዓዲ ዘለዉ ስደላይ ከይእሰሩ ብዙሕ ምክንያት ክኸውን ይኽእል እዩ ገለ ግን ምክንያት ዘይብሉ ርእቶውን እያን ከኽቡ ይክእልን እዮም ጥራሕ ፅቡቅ ኣለኻ ሰሚዕየ መደብካ ኣብልሃ ስለምንታይ ፓርቲስፔት ዘይትገብር እንታይ ክትርፈና ካብ ዘለናሲ እንታይ ክትርፈና ድሕር ኣብ ስደት ትነብር ኮንካ ኣብ ስደት እንድሕር ትቕበር ኮንካ ንዓድኻ እውን ክትከይ ዘይትኽእል ተጋዲልካ ኣሉ ትርጉም ናትካ ህላው እንታይ ኣብዚ ሕጂ ዳርጋ ብዙሓት ተጋደልቲ ኣብነተ ናይ ተጋደልቲ ህዝባዊ ግንባር ኣምፅአ ናይ ጀብሃም ኩሉ ይኽእሉ ስለዘይፈልጦም ግን ኣለዉ ታገዳሲት ጉዳይ ብዛዕባ መንእሰያት እያ ናይ መንእሰያት ሃውጋፍ ከም ዘሎ ብዙሕ እዋን ይዛረበሉ ኢና የለውን ወይ ብቋንቋ ንረዳእና ወይ ኣይርድኦምኒ ወይ ከዓኒ እቲ ንዓና ዝቐንዝወና ኣይረኣየምኒ የለውን ተሳትፎ ናይ መንእሰያት የለን ዳይናሚክ ንሶም እንተዝሳተፍዎ ብዙሕ ለውጢ መፀ እንታይ ፀገም ተይልና ሓደ ንዕኦም እዚ ንሕና ንዛረበሉ መብዛሕትኡ ዞም ንእከብ ኣብ ዞም ሕጂ ተጋደልቲ ዝነበና ወይ ገዳይም ኢና ወይ ሓፋሽ ድባት ኢና ትውዒ መንእሰይ ዳርጋ ብቁፅር ውሕድ ኣብ ብዙሕ እዋን ኣነ በዚ ንገብሮ ዘለና ኣብዚ ማእቲና ሰዓት ተሰዓት ትዛረብ ንዕኦም ፈድ ኣብ ዝገብሮን እንታይ ኢና ክንገብር ዘለና ብርእተይ ንዕኦም ስሕቦም ነቲ ክትሕልፎ ዘለካ መልእኽቲ ስፖርት ተምፃሉ ስፖርት ኣክቲቪቲ ባህላዊ መደባት ካልእ ንዕኦም ብዕድሚኦም ስሕቦም ተምፅእ ሽዑ ትደለኻዮ መልእኽቲ ገለ ክፋል ከዓ ትስንድዋ ናብኣ ማለት እዩ እንተዘይኮነ በዚ ንሕና ንገብሮ ኣጋብ ቃልሲ ከቦ ሰዓት ክልተሰዓት ንፀንሕ ንዕኦም ክትሕዞም ኣይከኣለን ንዕኦም ሰማምዖም ፕሮግራማት ብደረጃ ዕድሚኦም ብደረጃ ባህሎም ብደረጃ ድሌታቶም ፕሮግራም ክተውፅእ ኣለካ ሓደ ካብኡ ስፖርት እዩ ሓደ ካብኡ ምትእኻባት ኣብ ፖለቲካ ጥራሕ ዘይኮኑ እውን ኮኒ ኣብ ማሕበራዊ ህይወት እውን ካባና እንዳተነፅል እዮም ዝኸዱ የለውን ኣብቲ ሶሳይቲ የለዎም ስለዚ ናይ ቋንቋ ንባዕሉ እውን ቋንቋ በቲ ዝርድኦም ሰብ በቲ ናቶም መንእሰይ በቲ ዕድሚኦም ከዓ ክኸውን ኣለዎ ኣነ ሕጂ ንመንእሰያት ንሓ ሴሚናር ካይደሲ ምናልባት ዘይቅብል ኮኑ ከም ናቶም ኣብቲ ደረጃ ዓድሚ ኣፍሉጠን ዘሎ ሰብ ክትገብረሎም ከለካ ግን ሓደ ካብኡ ፕሮግራም ናይ መንእሰያት ንዕኦም ዝስሕቦም ኣክቲቪቲ ክህሉ ኣለዎ ኩሉ ከዓኒ 100% ብፖለቲካ ጥራሕ ክዛረቦም ይብልካ ኣክቲቪቲ ክህሉ ኣለዎ ንዕኦም ኢንጆይ ዝገብሮም ፍሌክሲብል ዝገብሮም ፍሬሽ ዝገብሮም መልእኽትካ ብኡ ክትሕልፍ ትኽእል ኢኻ ዝብል ራእይ ዘለኒ እታ ናይ ተቃውሞ ትብል ሓንቲ እታ ናይ ተቃውሞ ንምእራም ትብል ጠቂሰያ ነይረ
قال سبات سلازي تسمع خيلا من تصلوا ريتي سلا تقبلنا أيرهب تبهلم طعمه قبرو ينصلوا يدسكلوا اتناتهم من السال تناتهم من السكال نايب حقي جراوند اللي وديو كمس قبر قبوهم ديك ساب كنديهم سلمتاي تولوري زي قبت تصورنا زي اللوا سلمتاي كأرمو زي كل بتوشتي قدن ديو كتناد ناتكا تراونكو كاب حلفنا توريد كون سكال سالك على ما حساب نقدماي صلايكا صقمكا نفتح حساب زخونه تزقادم كتصاوري زقباك تصاويركا تقالس عليك ولا بتراهم كمالتي سلازم مخراي محنقاد مهدام فتح يكون مصلاي سلطاني زبو ادمها تناوح زل هذا بلا راي زلن سلازس ولا حنتي ربح زلو خوينا يسمعني اني خاطر قال سمهدا تصقم ግን አጋባብ አናቀፋናሃ አጋባብ ምዝላፍ ኤክስትሪምሊ አውልቃው ጉዳይም አቲኻ ምዝላፍ ምድሕሪ ተመሊስካ ባክግራውንድ ናቶም ምምፃእ እዚውን ሓደ ካብቲ ደሮት ዝሓለፈ ኣጋባብ ቃልሲ ምክንያቱ ናብኡ ዝኸይድ ምክንያቱን የብልካ እዚውን ካብቶም ንቐፍቲ ወይ ካብቶም ተቃወምቲ ኣረምቲ ዝበሃሉ ሓደ ካብ ፀገምና እቲ ሜላታት ዘይምህላው ኮይኑ ይስምዓኒ ثانك يو نقرا ما قديني شيء من الكتاب من البات زعباتها حاوتوا لسئلة العلا ناي من نسياتم ناي جزيبرتا وتقاتلوا زنبورون ولدوتات كما تساتفنتهم كما بحبر ناي مسرح دليتاتهم قرب أذكرون قبرلو زول بروجرام علنا بسنيتنا قدم حجي جميرنا نرنا بزحاي كتصلن ግን ኣብ ዝመፅእ ዘሎ ቀረባ ግዜ ቀፃሊ ፕሮግራም ክህልወና እዩ ስለዚ እዚኣ ተተኸታተልኩማ ፅቡቅ ኣብኡ ክትሳተፉ ትደልዩ ካብቲ ቀዳማይ ወለዶ ካብቲ ዳሕረዋይ እንተለይኹም እውን መርሓባ ናብ ዮሃንስ መልእኽትታትኩም ከተመሓላልፉ ትኽእሉ ኢኹም ታንኪዩ ንምቕፃል دكتور قبر الكحفة بالقلها مثلا مرحبا السماع عبد الله ذاتاني كاي السرح الله داويت كابتاني كاي وصاغانا الله صابلون طي دخلت صقاميو ها دخلت ريكا عند دفعك خوينو اي زبن اي حجر تاني كاي اي واري خاي مور سندي زلو تحتور يخايو ها بزخونه يغني لنا تبعتي رجلنا قطعم خال ስለዚ ነበረ ንሲ ብዙሕ ኣይተኸታተልኩን ኣብቲ ድሓር ሰሚዐዮ ማለት እዩ ኣምነልና ግን ነቲ መደብ እንታይ ዳ ኮንፊርም ዮር ስፒኪንግ ላንጉጅ ዝብለኒ ዳ እንታይ እዩ ኣይምን ናትኩም ዲና ተይዋል ዝብላ اوكي ناتي يكون ناتكم في سكرين ناتكم ማለት ዝሪኦ ዘለኹ ኦኬ ብዝኾነ ማለት ተተጋገስ ኣይተሓዝሉ ኢኹም ማለት እዩ ምክንያቱ ስለዘይተኸታተልኩ ብዝኾነ ሕቶ ኣለዋኒ እታ ቀዳመይቲ ሕቶይ ጌጋ ክልዓለይ ካብቲ ክትህቦ ዝነበርካ መግለፂ ሲ ቀንዲ ፀላኢ ህዝቢ ኤርትራ ህግደፍ እዩ ህግደፍ ከዓ ከልግስ ኣለዎ ዝበልካ ኮይኑ ዝሰምዐኒ ማለት እዩ ሕጂ ከምኡ ኢልካ እንድሕር ዳኣ ትሓስብ ኮንካ ወይ ከዓ ከምኡ እንድሕር ኮይኑ ርእይቶኻሲ ብኸመይ እዩ ከልግስ ዝኽእል ሕጂ እዛ ሮድማፕ ወይ ከዓ መራሒ ካርታ ሕጂ እስኪ ብናትካ ተሓሳስባሲ ካብዚ ሕጂ ዘለናዮ ሲ ስርዓት ህግደፍ ኣልጊሱስ ዲሞክራስያዊት ኤርትራ بخمي ناخذ نبصح نخيل ويكات سرعة بخمي يخل زخيل رود ماب كمي زمثل بناتكا الردادعة ندحر دعا كم رود ماب الله خوينا خاني ناتكا ترى بزا رود ماب زي انتايا تاي تمثل ما يبي زي بيرسونال ندحر مسيلة تقد فاتق إليها جن أي مالست كلها أنا تحتو نعهد رايكون نقول نسم مالتيو مفاكت مالسي كل سبت زي مالس جن ريفلكت تقبر سلد دلخو يا خم زول زلخو نفسه كفناسي
تاقعزو نبلا سي تارانا انتاي يمثل تنبلون نقبرون سي حدا ديو نزبل متى رفلكت مقباري مو رفلكت قبركا بس يبلني قن دحر تو بيرسونال كوينا الكاهات قبات قليها كالعي تحطي بزعبا فتحي مغنات الزارب نتكاون مالتي بزعبا سراوت إرترا تقراي كيدو جينوسايد فتشيمو نبل كنبل مالسي بنتاي تبطلنا زبل حدا داويتون حجي حاتيتي نيرو مالتيو بتفعلالي تنودبا زبهالاسي بزح تعشمو ملكع سلزلونسي بزعبا انس كزربا يكال نديو نعو ملس بتهول زنوركاون كقالت قالون كنزاربا لنا الكان ركامني حجي كل تمر عبلا خريقه كله بزعف فتحي خوين سمعني سلازي كم حزبي افتحي زلنا الرعايا خميو تبل مالتيو حجي تقندقن زحتتن زلو بزي حجي انتعيو بزي حجي ابزي دنب تقاوم وخريقه كله نايتي فوزنت ملكع اذا حدا نقرات يري مالتي بزع حدا قداي ጭቡጥ ማለት ክልቲኡ ባላንስ ዝኾነ ነገር ከይሓስካ ንሓደ ሳይድ ሒዝካ ብዙሕ ግዜ ክስረብ ርኢ ማለት እዩ ስለዚ ሕጂ እዚ ከዓኒ ነቲ ፍልልያት ዘሎ ኣብ ክንዲ ዘፃብብ ዘጋፍሕ ኮይኑ ርኢ ማለት እዩ ሕጅስ ኣብ ፍትሒ ዝኣምን ሰብ ወይ ከዓ ኣብ ፍትሒ ፅኑዕ መርገፅ ዘለዎ ሰብሲ ከምኡ ገብር ድዩ እሞ ኣብ ፍትሒ ዘለና ተሓሒዛ كما يمثل نزين من محياش كنت حنقبر لنا تبليعتا حتى من البات في حين كون خلي جن كم زم سلك أخت من سنت خليها جن حتى نقول هنا مالتي مع خاطر يكون السخات دراويس اللي زغون خاطر ينبر كل سبب رفلكت قبره يدلي مالتي غني لك ثانك يو ابراهيم تملي سؤال قتصل حتى لا دا كملت دهان قالت كتصل فرزن زبل حتى تات مليون تنكي دكتور جبري قول اتا هو قند صلاي ناتنا تقدفيو كابازي تسنفو ناتنا دخمات تحساسباون كتلو على مساعد خيده مناتو نحنا انت نحيل نيرنا تقدف نبينو اي مقصلن يا كم لوجيك تمصانا مالتي اذا زبلا تقدف بخمي تعالي كباري على نغير ايكونتم بزيل كاون كتقلصون ايتخلنيها انا خمس مثلا ግን مستناتنا زلنا دخم اقاوما مستي بانصارها مستقدف زلو حيلي وونጭካኔ وون قطوا وربحاتات بقللو نونيخا دفيخا زودق ايكونن قال سباتون كاب دغ نمص نا امريكا دو ني راشا دو نويانو لم اي ديس اغري انا ناي زخونه قدامو حيل مصيو ني قدف قيرلنا اي دغفوني كم بيرسونال مناتو كالي شغر حي سلتمت نحنا انت راخو مخينو بزح سباتيم جلس نمص استكالنا مزل سلازلو انا كم سب اي دغفون مناتو إتات أتو هاجر إثيوبيا ولا جبس ولا ونكال رشا ولا بحاليات معها أودي أنا تسرعت قديفات كهت كده يتولن كابها بدلي نجارونال من البات أبزق دايز حجي صفوف قوامه من قسم تزهلوكا من سيستم نجزئو مسكالوت حوابيركا أوتوماتيكالها تشبطه توصل لك أنا إحنا قلنا نقبل نقدينا بزوانزي أنا مثلاً لذا أي دكفون مسرته انت هاي أنا قبر كم قال أماراتي تايلنا بريتاي الكونكشن أبدأ زلون تي سرعات وشتي اترا باوشتي اترا زلو فتح زلو غوس مكيادي ترى غوس كن براديو بتلفزيون ابد نزارو زناب خم كونه يكلني اتو مسرتات نتي سرعات حيزو مزلو انا كومبينيشن سوا هذا بدغن بوشتن صعبتات كيدالو زبل گمگامي زلن دبلوماسي بعابي دبلوماسي سرعات گمنات فصم كم زلو ولا نتي حزبي اتراك وصا خليت اگدا ግን ነቲ ትካላት ናይ ስለያ ትካላት ናይ ነቲ ስርዓት ሒዞሞ ዘለዉ ኣዕኑድ ንዕኦም ክእገድሉ ዝኽእሉ ኣገባብ ክንፈጥር ኣለና ባህላያ
نانتر بارالايز غير كم نالاتون بوطباو غداون ناي بعال كوريا وسن خيلنا ولا حتى تتنكفان لوجيك نمصن خيلنا ግን ተራ ኣለዎ ካላይ ካብ ደገ መሳገር መንግስት ገለ ይበሃል እዩ አይረኖ ንዓይ ክብል ኮይኑ ይስማዓኒ በዘለና ኣተሓሳስባና ቃውማ ጀብሃ ሻዕብያ ደጋፊ ተቃዋሚ ኣውራጃ ብዙሕ ነገር ስለ ዘሎ በዝውን ብቀሊል ክንሰግሮ ንብል ኣይብልኒ ኣብ ደገ መንግስት ኣቂምካ እውን ናብ ዓዲ ክትእትወውን ኮንትሮባንዶ ኮይኑ ይስማዓኒ ምክንያቱ ከመይ ጌርካ እቲ ህዝብካ ዘይፈልጠካ ከየንቃሕካዮ ካብ ደገ ምፅኢኻ ግን ከም መሳገሪ ከም ተራ ሲቪክ ማሕበራት ይሕይልካ ግን ኣብ ውሽጢ መጀመርያ እቲ ውሽጢ ዘሎ ህዝቢ ክነቅሕ ኣለዎ ክዳል ኣለዎ ምር ኢሳያስ እንተ ብዕድመ ተብካልእ ቀፃለ ክኸውን ኣይክእልኒ መን ምስ ቀፀለ ክነብር ኣይክእልኒ መን ምፃብ ድሕሪኡ እንታይ ዝምነየልና እንታይ ኣዳሊልና ኣለውና ይንፈልጥ ኢና ናብ ወዲ ክሕልፎ ይበሃል ኣይትፈልጥኒ እንታይ ከም ዝመፅእ ድሕሪ ኢሳያስ ዘይምህላው ስለዚ ኣነ ከም ዝመስለኒ ቀዳመይቲ ንቕሓት እያ ምውዳብና ክሒል ኣለዎ ምስቲ ውሽጢ ዘሎ ክተኣሰር ኣለዎ ዝብደገ ዘሎ ዲፕሎማሲ እውን ክንፅዕር ኣለና ነተን ንዕኡ ሒዘንኦ ዘለዋ ከም ዝንፀል ዓበይቲ ፀሎት ሃገራት ከም ዝንፀል ከም ዝሕነቕ ክንገብሮ ኣለና ብቁጠባዊ እገዳ ኩን ዲፕሎማሲ ሽዕቡ ኣብ ኮምፕሮማይዝ ክኣቱ ክእል ዝብል ገምጋም እዩ ዘለና እምበር ቀሊል ነገር ኣይኮነን ንህግደፍ ብኸመይ ተኣልዮ 30 ዓመት ጌርና ኣለና በዚ ዘለና ቃማ እውን ኣለና ዝብል ገምጋም የብለይን ባዕሉ እውን ክወድቕ ኣይክእልኒ ምክንያቱ ኢሳያስ ከይዱ የማነ ክመፅእ ክእል ኢሳያስ ከይዱ ፊልጶስ ክመፅእ ክእል እታ ሲስተም ስላ ማለት እዩ ንዕኡ ዝኸውን ክሳብ ሕጂ የለን ተራናተይ ከምዛ ሕጂ ዝገብራ ዘሎ ጎስጓስ ምክያድ እያ መፅሓፍ እያ ነቲ ህዝቢ ምክስጓስ እያ ንህግደፍ ከዓ ምቅላዕ ካልእ ሓንቲ ዝገብሮ የብለየን ብርዒ ኣነ ከም ጋዜጠኛ ባክግራውንድ ዘለኒ ድሕረ ባይታ መፅሓፍ እያ ኣብ ዘለኹ ከባቢ ከዓ ኣብቲ ኮሚኒቲ ኣክቲቭ ኮንካ ንመሰል ሰባት ምጥባቕ እያ ካልእ ዋላ ሓንቲ ዝግበር ነገር የለን ተኣበርክቶ በታ ትኽእላ ንህዝብካ ምጥባቕ ገበናት ጉጅለ ህግደፍ ምቅላዕ እያ እዚኣታ ናሰይ ተራ ካልኣይ ዝበልካያ እታ ጉዳይ ፍትሒ እያ ኣነ ፅቡቅ ትሕቶ እያ ኣብ ጉዳይ ፍትሒ እውን ንፁር ኣረኣያ ዘለና ኣይመስለንን ምክንያቱ ኣብ ትግራይ ከይዱ እንድሕር ሰራዊት ወራር ዝገብር ኮይኑ ንህዝብና እንድሕር ጭፍጭፍ ኮይኑ ኣብ ቤት ማእሰርቲ ንዓመታት ዝሳቆየ እንድሕር ኮይኑ ብዛዕቦም ከይተዛረብና ብዛዕባ ትግራይ ንዛረብ ብዛዕቦም ከይተዛረብና ብዛዕባ ኣሜሪካ ንዛረብ ስለምንታይ ብዛዕባ ዝጭፍጨፍ ዘሎ ህዝብካ ይዛረብ ኣብ ብዙሕ ኣቤተ ማእሰርቲ ዝተዳጎኑ ዝሞቱ ዝጠፍኡ ኣብ ስደት ዘለዉ እኮ ኣለዉ ዋላ ኣብ ሜድያ እውን ኣይዝረብን ግደፎ ናይ ህዝባዊ ግንባር ናይ ህግደፍ ሜድያ ዋላ ንባዕሎም ኣብ ደንበ ፍትሒ እውን ንርስዖም ኢና እንዳፈለጥና እውን ከምዚ ዶክተር ገብረ ዝበሎ ከምዚ ናይ ህልኽ ንገብሮ ጉዳይ እውን ኣሎ ብዛዕባ ትግራይ ብዛዕባ ህዝብካ ዘይሓገዝካ ንካልኦት ህዝብታት ክትሕግዝ ትፍትን ሰብኣውነት ኣይብሎን ህዝብካ እንዳተሳቀየ ኣብ ስደት ከሎ ኣብ ካምፕ ከሎ ብስም ሓደ ኢና ብስም ቤተሰብ ኢና ብስም ኣዝማድ ኢና ፌር ኮይኑ ይስማዓኒ መጀመርያ ገዛኻ ትፅር ኣለካ ኣይተሓግዝ ማለት ኣይኮነ ትሕግዝ ትኽእል እያ ግን መጀመርያ ነብስኻ ትዕንግል ኣለካ ሰብኣውነት ከኣኒ ብዋጋ ናይቶም ዓድኻ ዘለዉ ናይ ገዛእ ህዝብካ ረሲዕካ ክትገብር እንተኽኢልካ ሙስሊ እዩ ዝበሃል ብዓይኒ ሰብኣውነት ብዓይኒ ፍትሒ ኣይብሎን እየ ስለዚ ዶክተር ገብረ ዝበላ ኣብ ብዙሕ ኣጋጣሚታት ንሪኦ ብህልኽ ዝግበር ነቲ ፍትሒ ጓዓፂስካ ንፍትሒ ቃለስ እንዳበልካ ፍትሒ ጓዓፂስካ ካልእ ገበን ክግበር ትድግፍ እንድሕር ኮንካ ንባዕልካ ፍትሓዊ ኮንካ ዶክተር ገብረ ቁር መብርሂ በካ ኸውን ዳዊት ኣብያተላ መስለኒ ገብሪወት ጎኒ ሶሪ የቀኒለይ ወን ዲስካሽን ጀነሬት ምግባር እንዲሁ ስለዚ ካልእ ዝሰምዕ ዘሎ ከዓ ብወገኑ ሪፍሌክት ክገብር እንዲት ዋና የቀኒለይ ነቲ መልሲ ግን ታንኪ ኦኬ ንምቕፃል ሰለስተ ሰብ ኢዶም ሓፍ ደበሉ ኣሎ ኣብ ሕቶታት ሶም ድሕሪ ምሕታቶም ናብ ርእቶታት ትን ካልእ ክተዓትን ክንሰግር ስለ ዝኾና
እዚኣ ምልክት እዚኣ ክህበኩም ደሊ ብዝተረፈ ሕቶታት ክንቅፅል ኢና ገብሪ ሂወት ጎነይ ኢድካ ሓፍ ኣቢልካ ኣለካ ቅፅል ኣነ ሰምዓን ኣለካ ዶ እወ ሰምዓካ ኣለኹ እወ ኣነ ሕቶ ይብለይን ርእይተ ክህብ ኢለ ነይረ እሞ ንግርማይ ኣሕልፎ እሞ ዳሕራይ ናይ ርእይቶ ምስ ኮነ ኦኬ ድል ክህበካ ካረ ግርማይ ኢድካ ኣለካ ጋሄድ ተዋሂበ ደለኹ ብመጀመርታ የቀኒየልና ሰኒትና ከምኡ እውን ነቲ ኣካየቱን ንዕዱም ጋሻና እውን ከምኡ ዝያዳ ኣነ ክልተ ሕቶ ኣለዋኒ እታ ቀዳመይቲ እንተ ደኣ እዚ ዘለና ውደባታት ኣብ ደገ ካብ ትርቂ ካብ ትሕቲ ሃገራውነት ካብ ብልሽውና ነፃ ኮይኑ እታ ዝተሓተ ነጥቢ ተወዲብና ምስኡ ከተቃልሰና ትኽእል እንታይ እያ ትብል ወይ እንታይ ክትከውን ኣለዋ ዝተሓተት ነጥቢ ምክንያቱ ብዙሓት ካባና ፈቲናዮ ንገድፎ ልዕሊ ሓደ እውን ንፍትን ስለዚ እቲ ዘለና ሲሊንግ ወይ ናሕሲ ናይቲ ክህልዎ ዘለዎ ነጥብታት ላዕሊ ስለ ዝገበርናዮ ከይከውን እቲ ዝተሓተ ነጥቢ እንታይ ክኸውን እንታይ እዩ ትብል ብወገንካ እንታይ ክመስል ኣለዎ እታ ካልአይቲ ነጥቢ ነዞም ንዓኻትኩም ትምልከት እያ ነዞም ናይ ዜና ሞያ ዘለኩም እዚ ሞያ እዚ ቀሊል ሞያ ኣይኮነን ዋላ እውን ብዙሕ ግዜ ዝብሎ እዩ ህግደፍሲ ሓንቲ ነገር ዝሃነፃ እንተ ደኣ ኣልዩ ኣብ ኤርትራ እታ ዝነበርካያ ኣብ አንተ ደኣ ነርካ ኮንካ ኣብ ልልይቲ ቦታ ሓንቲ ዓባይ ህንፃ ናይ ዜና እዩ ሃኒፁ ስምንታይ ዜና ስጋብ ክንደይ ኣገዳስነት ከም ዘለዎ ስለ ዝርዳእ ሕጂ ዋላ እውን ብዙሕ ግዜ እውን ኣብ ተፈላለየ ጠቂሰዮ ነይረ ናይ ዜና ሰባት ተዓዲሞም ኣብ ዝመፅሉ ጀማል ዓብድናስር ስንታይ ይብል ነይሩ ዓብድልሓሊም ዝበሃል ውሩይ ደራፋይ ነይሩ ናይ ግብፂ ዓብድልሓሊም ዝሰርሖስ 4 ሚኒስተራት ኣይዓምኦን እየን ይብል ነይሩ ሕጂ እዞም ኣብ ፈቐድኡ ፋሒልኩም ዘለኹም ናይ ዜና ቀንዲ ዝፈርሆት ስርዓት ዜና ስለ ዝኾነ ተጠርኒፍካ ሓደ ወይ ክልተ ኣብ ሓደ ኩልኩም ክትኮኑ ማለት ኣይኮነን ካብ ሓደ ንላዕሊ እውን ናይ ዜና ስታያት ክህልወና ኣለዎ ግን ካብ በበይንኻ ብሓደ ተጠርኒፍኩም ንስኹም ከ ነዚ ናይ ዜና ዕማማት እዚ እሞ ከዓ ንውጥቀቱ ከቀላጥፍ ዝኽእል ስራሕ ንሱ ስለ ዝኾነ ንዑ ንምግባር ዝፅግም እንታይ እዩ ልክዕ ከምተን ናይተን ውድባት ብብዝሒ ንስኻትኩም ብብዝሒ ፋሒልኩም ኣለኹም ስለዚ ናታት ኣካይድኩም ዶ ትፈልጡ ኣብ ሓደ ተጠርኒፍካ ሓደ ኣድማዕ ናይ ዜና ስራሕ ክስራሕ ምእንታን ይቐኒየለ ይወዲየሎ Thank you. Well, እታ ዝበልካያ እቲ ውዳበታት ተፈቲኑ እንዲ ብዝሓለፈ 30 ዓመት ጥራሕ ደረጃ ይኣክል ብርጌድና ሓመዱ ካልእ ብዙሕ ካይድ ግን ኣይቀፅለን ተቐዲመ ዝበልካ እውን ንጅምር እምበሪ ኣይንውድእን ወይ እቲ ዝተወደበ ይደክም ወይ ከዓ ንፋናጨል ማለት እዩ እሞ እዚ እንድሕር ካብ ዘይተዓወተ እታ ብዝተሓተ እንታይ ክኸውን ኣለዎ ናይ ኣወዳድባ ዘለና ኣወዳድባ ኣነ ብከተማታት እንተተወደበ ውፅኢታዊ ኮይኑ ይስማዕ እምበር ብሃገር ደረጃ ብክፍለ ዓለም ደረጃ ገና ምትእምማን ምውህሃድ ሌላ ስለ ዘይብልካ ብኸም ኮይና ዝቕፅል ኮይና ይስማዕኒ ብዝተሓተ ግን ኣብ ዘለኻ ከተማ እታ ኮሚኒቲ ንሕራ መስሪትካ ውዳበታት ንሕራ ኣካይድካ ምትእማን ክሰፍን ንኽእል እዩ ብቐረባ ክትፋለጥ ትኽእል ኢኻ ካልእ ኣክቲቪቲታት ትገብር ግን ግዜ ክወስድ ይኽእል እዩ ኣብዚ ሕጂ እቲ ፀገም ስልኳታት ናይ ህግደፍ ስለ ዘሎ ፍርሒ ናይቶም ተቃውምቲ እውን ስለ ዘሎ ኣይሰምርን እዩ ኣይከይድን እዩ ናይ ተዓዛብነት ቦታ እውን ህሉ ኣብ ሓደ
إذا إساس مس زاربنا أمن إذا كلتشين عسر شو منتن كله تودي منير دحريقن دحري تمليس تسفى مراتون الله زي كن فوزي بالنا تسفى مرات الله قالون زروات راح كونكم ولها ولا بزروا مجمرة مدبز حنسة تقدفون هذا خابتهم زقوس قسلو أبريتها زروات راح كونكم كي تزاربكات ناب أكشن كتو خير أيتقلنا مجمرة هتحنسة زون حدا نايدوخماتيو كنا يلون تقدف نخي تزارب نتم تزاربو أكسات سنيها منوار مقطقطون الله هجي سلازيت أنا كمريتاي بستحت الدرجة بكتما بدرجة كوميونيتي بزوحار الدرجة تودب تزيك إلكا بزلنا بدرجة هاجر بدرجة أمريكا أوروبا أدمعنا زلو خوينا يسمعنين كالو زانا يمويوان زبالكا صبوا الله فتاتينا نيرنا بزحات نأمنت منستر زينا مول عالم فحز والغازيت أني هذا له تحطه جن قال يوم تدانا قلتيهم قال يوم دقفتنا يسرعتي قال يوم كاتو أمتيهم سلازخ تأمنا يتغلني من يمسها من أنا بحكم نناتك على ما سرع يتفلقني مناطق خم تفلال خم زيت تأماما كم زيت الرغب سلازخ قبلك تأمامينك توديبك كسره أيتغلني سلكواتنا هيك دفعله دخامناتنا ونالو نابنت أب زنزلا ميداتات غازيت ناس إنابليهم بزحات زفلت مالو حجاب بيكورنعو قنت تمس محنقو تمسبات كم زبلنا يو كم نخلي إطراء مالتي وي بقداي سدرا يفرحيهم وي من برورات يبلومن وين عدم مالالسيهم وين بوليتكا مرقص يون مستزلو سرعات كون خليو وين نتزلو قالسون بلبي آمنون اليوم بزح مهنات كون خلي سلازي تفتينو نخمصو فولنتار نخسرحو بقبرقن أي مصن تمهنات كابسب نفسك فلا دخلي عفش أوجن فلتكوا أتحساسبنا متأمازين لا ممكن يسمعني ودها بران هو اوكي تسفاي تاع على حتى ده هو دارجا بتنكم تاي يقبل دلي انا حجي ابتراي تግራይ ዝኮነ ሳውሽቲ ዳ ኤርትራ አጽናቲ ጉጅለ ህግደፍ ኣነ ኣጽናቲ ዝብሎ ኣብ ኣጽናቲ ካብ ጠላም ናብ ኣጽናቲ ተሰጊረ ኣለዎ ምክንያቱ ኤርትራ ድምፂ ዘይብሉ መሳርያ ገይሩ ህዝቢ ኤርትራ ኣጽኒት እዩ የጽንት እዩ ዘሎ ዲክታተር ጨፍላቅ ገለ ተባሂሉ ጥራሕ ይፅዋዕ ኣሎ ኣብ ኤርትራ ግን ናይ ትምህርቲ ተኮይኑ ቤት ትምህርቲ ዓፅዩ ባህሊ ሕብረተሰብ ኤርትራ በሪሱ ስድራ ቤታዊ ተበቲኑ ኣብ ጥፋት ኣብ ፅንተት ኢና ንኸይድ ዘለና ህዝቢ ንምውዳእ ከዓ ኣብ ዝኾነ ኩነት ኩነታት የእትዎ ኣሎ ማኣት እዩ ፕሮፌሰር ሽሙ ከማን መንግስቲ ኣብ ዘቕረቦ ነይሩ ሓደ ግዜ ሕጂሲ ክሳብ 12 ሚልዮን ክንበፅሕ ምተገባኣና በቲ ካብ 31 ኢትዮጵያ ኣብ 60 ገለ ዝነበሩ 115 በፂሖም ኣለዉ ንሕና ግን 3 ሚልዮን ከማን ብቁፅሪ ዘይብሉ እዩ ዘሎ እዚ ኣፅናቲ ጉጅለ ህግደፍ ኣብቲ ወራር ኣብ ትግራይ ዘካየዶ 4 ማዓስከራት ከፍርስ ከሎ እዞም 4 ማዓስከራት ምስ TDF ብሓሳብ ኮይና ክንዋጋእ ኢና እንተዝብሉ እንታይ ርኢቶ መሃብካ እዚኦም ከ ማለት ምዚኦም ምፅምባር ሕጂ በቲ ኣብ ምፅንተት ንኸይዘላት ንጉጅለ ህግደፍ ኢሳያስ ኣብዚ ህግደፍ ናልካ ፅዋዕ ኣሎ ቻርተር ናይ ህግደፍ ዝብሎ ኢሳያስ ዝገብሮ በበይኒ ቻርተር ኣብዚ ግዜ ስታት ልምብር ኩሎም ትፈልጡ ኢኹም እቶም ዘይትፈልጥዎ ግን ሕጋውን ኣገባብን ዝኸይድ እዩ እዚ ግን ውልቀ ሰብ ኮይኑ ኣብ ፅንተት ጥራሕ ዝሰርሕ ዘሎ ሲ ነዚስ ከመይ ጌርና ኢና ከም ሓደ ሃገራዊ መንግስቲ ወይ ከዓ ሓደ መራሒ ጌርና ክንቆፅሮ ንኽእል ናብ ጥፋት ናብ ፅንተት ይስራሓና ዘሎ ነዚስ ብኸመይ ትሪኦ እዚኣ ክብላ ደልየቲ ካልእቲ ምስ TDF ኮይና ንዝብሉ ንሱ ምስ ናይ ኣምሓራን ዋላ ምስ ናይ ካልኦትን ኮይኑን ህዝቢ ኤርትራ ናይ ምጥፋእ ናይ ናፅነት ኤርትራ ዘይኣምኑ ኮይኑን ህዝቢ ኤርትራ እንዳፅነተ ኣብቲ እዋንቲ ግን ሓባራዊ ወራር ካይደልካ ነይሩሞ ምስኡ ኮይና ንህሮሞ ምባል እንታይ ሓጢኣት ኣለዎ እንታይ እዩ ቲጌጋ እንታይ እዩ ትውዊ ከም ጉጉይ ጌርካ ዝርአ يغني بنصرات كنا تفاجئ برت زرع عروب لا حكاية تهون مرهاني قال دحان تريتي قبل لا أنت نزلت اللي بريته ما تصدق تزي كنا جن زبها كلهم تروسوا لهم زحف ساعة يعني له يا
برقت مسها سامعت يا هقدف منقستي كونن مراحي كونن لعلولك أملكون قال انت زلو مهابكو أنا باربراوي شفلاقي قتال سبي لعلت بتقراي زغبرخاني اب لعل حزب اترا اب زحلف 30 عمت زفصمو مقاليا زي بلو بب عينت غبن بزح سيستماتيكال وي بكونيلكا بسورن ب جهودن دغبر زله زبلكايو سدرابيتان مبتتان غليص كاي وداني كم مقتال سب كسام مبتتان بهالنا هايمانتنا تفيو سلازي يا امناني لعلتي اب زخونه هاجر زغبرو مالت اب زخون هاجر زي تغبري بجيله هغده تفصم زله غبنات قبل حزبنا مقليا يبلون مداريتون يبلون اتا مس أربعة ثلاثة معسكرات نبر مس تي دي اف كوينم كن واقع انت زبلو ول يا انتن ديا اب انتينا هنزارب انت زبلو سلمتاك مغيغاوس اكون ابدي ابرهان حد مساعد ولا سوري داويت مكان متحمس بارك تعزاسي مس تي دي اف كن كيناو كهرم علو زبل باتاتات نيرون كم اتراويان اجي نزون كم ورار من مدغغاف ناي تግራይ ጌርካ ምርኣይ ስለ ዘሎ ምዝዮም ጸምቢርካ ዘሎ አው ነሮም ፈልጤ አው هم እንቅስቃሴታት ከም ዘሎ ፈልጤ ዝነበሩ ሰባት ጠፊኦም ገሊኦም ገለ ከዓ ዛርቡ ዘረባታት ኣለሞ እንተ ዘይኮነስ ገረቦ ተዝኾን ሕጂ እቲ እንተ ኮይቲ ሽዑ ተበግሰውን በዓላት እውን ነይሩ ነዚ ተዝግበር ብኸመይ ክረአ እዚኣ ተተሓዛ ምስቶም ዝነበሩ ተበግሰታ ዝወሰዱ ዝጠፍኡ ጨወዮም ዝወሰዶም ዝተሰውኡ እውን ኣለዉ እዚ ኣብ ግምት ከኣትሎ ቁፅሮም ብመዓልቶም ንገረኾም ወፅኾም يعني رديت كنت اسمع قبل ترى ديك ولا انا بزح افلطو يبلين كم زنبرو ودبات ويانا زمسرتوهم زدقفوهم ودبات كم نورو اب تግራይ يزربيو نيرميم تግራይ هدف ساعتو ها تباتاتي ነው እጂ አርነው አድማዓነት አለው ወዲው حد ኩናት ምውላዕ ዲው تقدر بأمن سويانة سعر الدي وياب زخفر بلدكاوي كستايك أتودي أنا بزي بزحك زارب أي كلمة هناتي كساب كندي معنا كساب كندي مقطر نيروهم ويانا نوعم كحجزهم كله انتهت علامة نقدر سلا زي دليلي حالية حزبية ترادي بزحك تنتن تغليها أنا تا زي دليا نحات حدنا أحوات كنت أفاي بلنا ذا حالفة دم مفساس يأكل of course لو تخمس تخوين مسوعات تكفل على كازبل فلسفنا خلو خدي السنة يمرد تمرج أهون بري حجي عندنا أنت كدفني معلاو برتو على سجن ميركا بخالوت هاجرن راس دقف كا أبزي يدلو كنا تحديد متاو سلزخون نيمرد تاس مرج أهو صدق كالي تزقل لكن أركن زتن أنت رحلي زبلة فتح وين يسمعني سلزت ما أقول نبرو أنت زواجون يروم أنتاي مخانة أنت بريتوي فتح وينو أي سمعنا المناطق سجدة بونك سنف اللي مستقراي وينو سلطان قدف سخدي أدمع وينو أي سمعنا. Thank you. ناب رئيتو تات كن أتو هنا جن تحطون رئيتون كله بحدا قرب غالي. I think قدمنا قامس قارنا جن من البات كم مسا غيره تكون الناتخل. أنا حنت رئيتو لاتني إبراهيم حنت حتى لاتني من البات سغا نوي حاب قال سغام زنبركا كتردو تخيلي غاز بلو نجر بوغانا يون زامنلو حاب قال سي هذا تي قالسل تدل زلها علامة بنتصور بردا أقد اسم غانو قالاي نوعو خقل قل مسارع مفتار بفلاي ناي ودبا قداي مملاس أزي أقد اسي أنا نجي أبزخلت قداية زي فيل نقبر لنا دو مثلا أبزون كنسام عن غل مثلا أجي بوغنا يخري الله رقت تخلص تقسكا شقرات الله مالتي جن
ሕቶላት ነው ናምናት እዚ ዝኩሉ ንፅፅቦ ዘለና ሽግራት ናይ ብሓቂ እሱ ድኡ ሽግራት ወይስ እዚ ምልክት ናይ ካልእ ዓበይቲ ሽግራት እዩ ካልእ ኣዘራርባ ሲምፕቶም ናይ ካልእ ሽግራት ድዩ ወይስ ንሱ እዩ ሽግር ንኣብነት ስለምንታይ ናይ ብሓቂ ከድምዕ ዝኽእል ውድባት ክንሰርሕ ደይከኣልና ስለምንታይ ናይ ሓባር ክዕወት ዝኽእል መደባት ክንሕትት ዘይከኣልና ርግፅ ሽግር እዩ ግን ካልእ ናብኡ ደብፅሓና ሽግራት ኣሎ ዶ እዚ ምልክት ናይቲ ካልእ ሽግራት ድዩ ብወገንካ ከመይ ትርእዮ ኣነ ቶታሊ ፍራንክሊ ከምኡ ዝብል እምነት ኣለኒ እዚ ሲምፕቶምስ ናይ ካልእ ሽግራት እዩ ባህላይ ኣድረስ ዘይገበርናዮ ካልእ ዓበይቲ ሽግራት ኣሎ ባህላይ ግን ስቲል ገና ኣነ በዚ ጉዳይ እዚ ኣብ ምሕሳብ እምበር ውዱእ ዝኾነ ዝኒ ሽግራት እሞ በዚ ክፍታሕ ኣለዎ ዝብል ርእቶ የብለኒ ብወገንካ ከመይ ትርእዮ ፍርቂ የሳምዕ ኣላ ሓደ እንታይ ኣሎ ካብ ተዓዘብኮ ብዙሓት እውን ዝፈልጦም ሰብ ዝብሉ ህዝቢ ኤርትራሲ ብግቡእ ዲሞክራሲ ዝተረድኦ ይመስልን እዩ ስለዚ ኤርትራ ህግደፍ ዘወገሶ ክኸውን ይኽእል ናይ ገለ ስክፍታ እውን ኣሎ ሶማል ሱዳን ካልእ ከይትኸውን ዝሓሸ ንህዝቢ ኤርትራ ሰጥ ለበጥ ዘብሎ ሓድነቱ ሓልዩ ከንብሮ ዝኽእል ህግደፍ ጥራሕ እዩ እዚ ሕጂ ህግደፍ ዘዋፍሮ እዩ ብዘይካ ኣይሲ ካልእ የለን ኣይተማዕዱ ኣይትቃለሱ እዩ ብዙሓት ሰባት ግን እመን ክሓድ ዝኣምኖ ነዝቕበሎ ኣለዉ ሕጂ ሓደ ካብቲ ነዛ ዝበልካ ሕጂ ኣብቲ ቃልሲ ንኸይሳተፉ ፀማም እዝኒ ዝብሉ ኣለዉ እዚ ተሓሳስብ ኣለዎ ማለት እዩ ንኸይሳተፉ ዋላ ኣብ ኤርትራ ተኣሰሩ ዋላ ዒራ ዓይረ ኺዱ ዋላ ባፅዕ ኺዱ ፍፁም ዘይ ፀማም እዝኒ ዝብሉ ንኢሳያስ ከም መልኣኽ ከም ጎብለል ገይሮም ይገልፅዎ ገበናት ኣለዎ ከም ጎብለል ገይሮም ገልፅዎ ምክንያቱ እሱ ይፅንሒዋ እሱ እንተዘይህሉሲ ኣይመሃለውትን ዝዓዲ ስለዚ ምቅላስ ትርጉም የብሉን ዝብሉ ኣለዉ ዝኣምኑ ኣለዉ ኣብ ኤርትራ ግን ከምቲ ሓወት ተስፋይ ዝበሎ ኣኺሉ ዝተርፍ ገበናት ክሳብ ሲንግል ስድራ ቤት ዘይተገብረ ነገር የለን ናብ ፀልማት ንኸይዳና ዘይኮነስ ወዲቕና ኢና እውን ኣጊና ወዲቕና ኢና እንታይ ኣለና ከም ሃገር ዝሕስብሲ እንድሕር ሓደ ሲሱ ካብ ህዝብና ኣብ ስደት ሃልዩ እንድሕር በዓሉ ኢሳያስ መብራህቲ የለን ኤሌክትሪክ የለን ዓንያ ኢሉ ኣሚኑላ እንታይ ኢና ንፅበ እንታይ ኢና ክንከውን ዘለና ስቴት ለስ ኢና ኮይና ዘለና ስለዚ ኣለዉ እዚ ዝብለካ ዘለኹ ነቲ ናይ ህግደፍ ፕሮፓጋንዳ ኣሚኖም ዝሰርሑ እውን ኣለዉ ስክፍታ ዘለዉ እውን ኣለዉ እዘን ዘለዋ 34 ውድባት እውን ረብሓ ስለ ዘይብለን ይሕሸና እንዳተፀወጥና ብኢሳያስ ዝብላ ተሓስባ ኣሎ ከይንጉበጥ ፍርሒ እውን ኣሎ ኣብ ተነቃፊ ከባቢ ስለ ዘለና በትን ከይንጉበጥ ዝብል ስጋኣት እውን ኣሎ ስለዚ እቲ ስቕታ ምምራፅ እውን ንባዕሉ ገበናት ናይ ጉጅለ ህግደፍ ስለ ዘይርድኦም ዘይኮነ ልዕሊኡ እዛ ዝበልካ እያ እዚኣ እንተገይርናሲ ካልእ ሽግር ክመፀና እዩ ስለዚ ምስ ቃንዛና ምንባር ይሓይሽ ዝብሉ ብዙሓት ኣለዉ እዚ ሕጂ ናይ ጉጅለ ህግደፍ ፕሮፓጋንዳ ክኸውን ይኽእል ንሱ ዘስረፆ ብተግባር እንዳተቐሽመና እንዳተዘበጥና ምባል ሕሸና ምክንያቱ ኣይንፃወሮን ኢና ዝብል ዘረባታት ኣሎ ምናልባት ናይ ህግደፍ ክኸውን ይኽእል እዩ ስለዚ ገሊኡ ከም ዝብሎ ምልክታት ናይ ውድቀትና ክኸውን ይኽእል እዩ ገሊኡ ከዓ ዘይመሰረታዊ ክኸውን ይኽእል እዩ ካብቲ ቀዲሙ ዝፀንሐ እውን ናይ ጀብሃ ሻዕብያ መሰረት እውን ኣሎ ሕጂ ዝበዝሑ ኣብ ስልጣን ዘለዉ ኣባላት ህዝባዊ ግንባር ዝነበሩ እዮም ኩሎም ዳርጋ ዝበዝሑ ኣብ ስልጣን ዘለዉ የማና ኢድ ናይ ጉጅለ ህግደፍ ተጋደልቲ ህዝባዊ ግንባር እዩ ተጋደልቲ ናይ ጀብሃ ስልጣን የብሎምን እዚ እውን ስቲል እቲ ምስ ወያነ ተሻሪኹ ጉጅለ ህግደፍ ኣብ ልዕሊ ጀብሃ ዝገበረ እውን እዚ ፀገም እውን ኣሎ ስምብራዝ እውን ኣሎ ፍራንክሊን ዛረብ ግበን ኣሎ ተረድሃኒ
نتسرع كله زي دليو ولا نتصبقوا زي جنزب سوون على ስለዚህ ገሊዩ እቲ ምልክታት ጠንቂ ክኸውን ይኽእል እዩ ገሊኡ ምስ ዓብየን ክኸውን ይኽእል ዝብል ገምጋም እዩ ዘለኒ ብከምዚ እየ ክብቶ ዝኽእል ኦኬ ግሩም እሞ ክንቅፅል ኢና ክተዓትና I think ቀዲመ ጠጠው ዘበልክዎም ሰባት ነይሮም ብኦም ክንጅምር ኢና መዓሾ ኢድካ ሓፍ ኣቢልካ ኣለኻ ርእይቶ ነይሩኒ ኢልካ ቅፅል ያ ቴንክ ዩ ሰዓት ክልተ ካልእ ኣኼባ ስለ ዘለሃኒ እንዲህ ዝቅድም ዘለኹ እታ ናይ ብርሃነ ብዛዕባ ናይ ኮሚኒቲ ዘምፃ ከዓ ተበሪሃህኒ ቁርብ ክውስኸላ ደልየ ብርሃነ ቴንክ ዩ ፎር እቲ ንኩሉ ስፔሻሊ ብዛዕባ እዛ ናይ ንኩሉ ዝእክብ ማሕበረሰብ ዘይምግባርና ዘምፃኻያ ነጥቢ ግን ዩ ኔይልድ ኢት ኣነ ምስ ተመክሮና ኣብ ካልጋሪ ዝገበርናዮ ምናልባት ኣብ ካልእ ከተማታት እውን እንተሰርሐ ኢለ ዝሓስቦ ሎሚ 15 ዓመት ኣቁፂሩ ኸውን ተደይተጋግየ ፕላስ ኦር ማይናስ 2 ይርስ ክህልዎ ክእል እዩ ኣብ ምዕራብ ካናዳ ኣብ ከተማ ካልጋሪ እየ ዝነብር ኣብቲ ግዜ እቲ እንታይ ጌርና ናይ ሓባር ኮሚኒቲ የድልየና ነይሩ ናይ ተቃወምቲ መንበርስ ኣብቲ ኮሚኒቲ ውሕድ ነይሩ ኣብቲ ግዜ እቲ ናምበር ነቲ መንግስቲ ይኹን ነቲ ህግደፍ ዝደናገፅ ዝበፅሕ ነይሩ ንሕና ግን ናይ ሓባር ንክኸውን መዓታን ሓደ ታክቲክ በሎ ሜላ በሎ ተጠቂምና እቲ ሜላ እንታይ እዩ ዋላ ብሕጂ ኣብ ፖለቲካ እውን ክንጥቀመሉ የገድስ ዝኸውን ካብቶም ነቲ መንግስቲ ዝደናገፁን ኣባላት ህግደፍን ግን ናይ ሓባር ኮሚኒቲ ልዕሊ ዝኾነ ይኹን ነገር ኣብዚ ንነብር ከም ዘገድሰና ጎስጊስናዮም ይዕጊብና ሕጅብታ ኣኼባ ምስ ኣተና እቲ ኤክስትሪም ክልተ ኤክስትሪም ነይሩ ማለት እዩ እቲ ሓደ እቲ ኤክስትሪም ተቃዋማ እዩ ማለት እዩ እቲ ሓደ ከዓ እቲ ኤክስትሪም ደጋፋይ ከዓ እቲ ወኪል መንግስቲ ዘሎ ይኹን ወኪል ናይ ህግደፍ ዘለው ቁንጣሮ ሰባት እዮም ማለት እዩ ሶ እሶም ብሕጂ ንመርፃ ቦርድ ኦፍ ዳይሬክተርስ ብሪጅ ምስ መንግስቲ ተራኽበና ክትከውን ዘለዋ ኣይፋሉን ዝብል ከዓ ነይሩ ሕጂ ካብቶም ደገፍትን ተደናገፅክን ናይቲ መንግስቲ ተሲኦም ግን ኖ ነቲ መንግስቲ ክንድግፎ ንደሊ እንተኮይና 365 days ኣሎ ኣብ ዓመት ቃሕ ዝበለና መዓልቲ መሪፅና ክንድግፎ ንኽእልና እዚያ ኮሚኒቲ እዚኣ ግን ናይ ኩላህና ኢሉ ዘን እቲ ቦርድ ዘቆምናዮ ነዚ መትከላት እዚ ዘንፀባርቕ ኮይኑ ስለዚ ሕጂ እተን ካልኦት ከተማታት ክመሃርኦ ዘለወን ናይ ሓባር ክትሰርሕ እንድሕር ደሊኻ ኣለኻ ኮንካ ናይ ሓባር ሰባት እዮም ክእከብዎ ዘለዎ እንድሕር ናይ ተቃወምቲ ክትገብር ደሊኻ ናይ ተቃወምቲ ኢኻ ክትገብር ክትከይድ ናይ ህግደፍ ዋላ ናይቲ መንግስቲ ክትገብር ደሊኻ ናይ መንግስቲ ኢኻ ትኸይድ እታ ኮመን ግራውን ግን ኣባላት ናይቶም ደገፍትን ተደናገፅትን ክትከስብ ምኽኣል እያ እቲ ሓቂ ግን ትስኻ ዝገለፅካዮ እዩ ንኣብነት ንሕና ተጫፋጭፍና ከምዚ ጌርና ምስ ኣፅፈፍናዮ እቲ ኮሚኒቲ ራይት ዳይሬክሽን ምስ ሓዘ ግን እታ ኩላ ተማሂረ እየ ትብል እታ ኩላ መን ይክጫቃጨቆ ትብል መፅያ ሶ ኣብ ገገዛኻ ኮንኳ ናይ ስትሪት ዋሪየር ኣይትፀበ ዕማማት ዘሳላጠልካ ኢድካ ሓውስ እንተ ምሁር ኮንካ እንተ ኤሊት ኮንካ ምዕባይን ገለመለን ዓዲ ክውዕል ክኽእል ኣለዎ ማኣታን ብመሰረቱ ከዓ እምበሪ እቲ ዓቕሚ ዘለዎ እቲ ኤሊት ንብሎ እቲ ምሁር ዝብሎ ሲ ሓሳባቱ ናይ ምግላፅ ሰብ ናይ ምክሳብ ክእለት እውን ኣለዎ እቶም ኣብቲ ጂኒየር ለቨል ዘሎ ኸማን ተጣፊእኻ ሰብ ኣምፂኻስ ከምዚ ክትሰርሕ ትኽእል ኮንካ ንክድግፈካ ኢለ እየ ምፅያ ሓንቲ ነጥቢ ርእይተይ ክበላ ዝደለኹ ግን ብዛዕባ እቲ ኩናት ብዙሕ ግዜ ዝረብ እዩ ሓንቲ ከርሰ ነገር ግን ትንጠር ኣላ ኣብዚኣ ጉዳይ እዚኣ ብመሰረቱ እቲ ፍልልይ ዝነበረ ኣብ መንጎ ውግእ ዝደልን ኣብ መንጎ ንሰላም ዝደልን እዩ ነይሩ እቲ ንሰላም ደይዋን ክልቲኡ ኣሕዛብ ከይብደል ደቅናን ኣሕዋትናን ንኸይብደሉ
سلام زمرتن اتخالقها تግራያ تعوت يتوا طرح اساياس سراويت ኤርትራ سند يبلو خلبي زبل حيلታት نيرو نوجد دغفي حجت ودء مسعي ابوتو مسحازه ها نوجد ايدغفنان بسم سبعونت حزب تግራይ دو ገለ نو ابت ግዜት ዝነበረ በርገጽካ ድጎም ሕጂ ተብዓት ተወንዚፍካ ውጊ ኢኻ ደጊፍካ ውጊ ኢኻ ደጊፍኪ ስለዚህ እትፍልሊ ዝነበረ ውጊ ክሁሉ ነይርዎ ንኢሳያስ ጉጅሉኡን ብውጊ ኢና ንስዕሮ ዝብል ሓይሊ እንተምስ ወያነ ዓቕሚ ተለዋ ምስ ወያነ ኮይኑ ዋላ ሕጂ ኣብን ኢሳያስን ተጠቂሞም ኢሉ ነቲ ሃጋፍ ተጠቂሙ ከዓ ዋላ ምስ ኣብ ኮይኑ ክዋጋእ ዝደሊ ሓይሊ እውን ኣለና ዋላ ሱዳን ተተባኢሱ ከማን ናይ ሱዳን ሓይሊ ተጠቂሙ ክዋጋእ ዝሓይል ደለ እቲ መትከል كم سلك عصف تبللا كم كدان لويلو امين كم سلك لويلوي تبللا كم كدان عصف تبللا يكونتن دحر نوقع خونكا وقع كيد all the way كده نسلام تكون كارما ديواني خاطقونو نتوقع ديواني خاطقونو سلازي اتفللينا امونغو تግራይ تعودو قلمتات زمصو طرح يكونن تروقئن بروقئن حانتي نبذا خلا مزازامي تريتي يا تسغرن نزيا حجي كان يتعصرات خلدو غزيره بلعه سوري كحصره less than 1 minute كغبر انيش تاع اتا حجي تفتح تغباراوي تفتح مش تيوري بزم تقلل لوطي اوشت عديات مص باوشت حيل زل عديا تمص اي تحلمو بقدام مصيقوم كرشا تعشم اخت كتحسب اب عدي اتخون مس عدي خمي غيرنا قال اي ديكتاتور نخين يسرح كن نسرحو عمامات الله ابو انجاج نكون ويقني الله غرم ثانك يو رانا كومنت كتبت لها جست let me know اوكي تزي كونه قدنا يكونن كومنتات سابتيو ናይ ርእቶታት ጉዳይ ስለ ዝኾነ ከም ርእቶ ሰሜናዮ ከይድ ንኽእል ኢና ወይ መልሲ ክትበሉ ተደሊኻ ከዓ that's fine ኦኬ ካልኣይ ተጠቕ ኣቢለ ዝነበርኩ ገብረ ህይወት ጎኒ ሰላማት ኣነ ምናልባት እንታይ እቲ ርእቶ ክበሉ ዝደልሲ ምናልባት ተዘሪቦ ገለገለታት እውን ተባሂሉሎ እንድዩ ግን ዝያዳን መራጎድን ክኸውን ንሕና ስለምንታይ 40 ዓመት ዝኣክል 30 ዓመት ዝኣክል ተቓሊስና ስለምንታይ ዘይተዓወት ስለምንታይ ብሓደ ውድብ ክስታይ ዘይገበርና ስለምንታይ ከምቲ ክንገብሮ ዝግብኦ ንህዝቢ ዘይጠርነፍና ኮሚኒቲ ኩሉ ዝታት እዝን ስለምንታይ ዘይገበርና እንድሕር ኢልካ ብቐንዱ እቲ ናይ ዕላማ ጉዳይ ዝብልኣነ ምክንያቱ كندي تراي إذا حجي يأكل حجي زي كونسي قدم بإناف إزيناف زبهال بزي جي اس زكايت زنبري جميركا ولا قدميو ناي ودبات من قصاص دحاري أكل مليسكا بزح نجر مسي حجي انت خوين زي قوت اندحري لنا كله تقلا سايكو جن أبتزك قالوا سوزلو علماء في اللي يعلو برقص قالوا ስለዚህ ነቲ ዕላማ ፋዕ ዘይተወገደ ሕጂውን ዋላ ብዙም ግበር ዋላ ኣኼባ ገበር ዋላ ዝኾነ ለውጢ ከምፃ ኣይክእልን እየ ዝብል ብንፁር ሓንሳእ ጠቂሱዋ ነይሩ እዚ ብርሃነ ዝብል ሰውነ እቲ ንጥቕሚ ናይ ህዝቢ ኤርትራ ዘይውክል ሓሳብ ዘለዎ ሰብ ክውገድ ኣለዎ ጥራይ ደይኮነስ ክኹነን ከማን ኣለዎ ክቃላዕ ከማን ኣለዎ ምክንያቱ ንህዝቢ ኤርትራ ደይጠቅም ምዃኑ እንድሕር ትፈልጦ ኮንካስ ድሓን ብሓባር ኮይንና ንስራሕ ኣይና ይሞት ናይ ሓባር ዘስራሕካ ብንፁር ክግለፅ ኣለዎ እቲ ተቐላሳይ ተመሊሱ ተመሲሉ ካልእ ክሳይ ዝገብር ድማ ዓዊሉ ዶ ይዛረብ እቲ ዝደልዮ ዓዊሉ ይግለፅ ሰብ ዝድግፎ ኣይስእንን እዩ
ግን ነቲ ቃልሲ ኣይመደናጎየን ማለት እዩ ብንጹር ስለ ዘይኮነ ብሓንሳ ክሰርሕ ፀኒሕካ ኖ ኣብዚኣ እዚኣ ከምዚኣ እያ ኖ እዚኣ እኳ ከምዛ ኮይና እምበር በቃ ነታ ጉዳይ ከመይ ገይራ ከምዘይ ትሳለጥ ይስራሕ ዘሎ ማለት እዩ እዚ እቲ ሓደ እዩ እቲ ካልእ ናይ ኣፈታትሓ ገርጨት ምናልባት ሕጂ እዚ ንሕና ንዛረቦ ዘለና ብዙሓት ኣነ ሕጂ ብዙሓት ደገፍቲ ዕረፍቲ ኣለዉ ዝማደይ ኣለዉ ገለ እቲ ንሕና ንዛረቦ ዝዛረብዎ እዮም ግን ትሽግር ብኸመይ እሞ እንታይ ብኸመይ ኢኹም ክተምፅዋ ትደልዩ እዮም ድብልካ ከመይ ኣታ ለውጢ ብኸመይ ኢኻ ክትመፅእ ሕጂ ሓንቲ ወይ ማዕሾ ክገልፃ ፀኒሑ ኣነ እውን ኣብዝሓ ቀደም ኣቢለ ለውጢ ካብ ውሽጢ ትብል ግጥሚ ገይረ ነይረ ለውጢ እንደልን ዲና ግን ንሕና እዛ ሕጂ ንዛረባ ዘለና ከማን ኣሕዋተየ ኣነ ሕጂ ቅርብ ናይ ዕረፍቲ ግዜ ረኺበ ኣኼባ ዘለኹ እምበር ናብ ስራሐ ካልኦት እውን ከምኡ 95 ካብ 100 ንሕና ኣብ ናይ ውልቀ ናብራና ኢና ንገብር ዘለና ነታ ዘላትና ግዜ እዚኣ ከማን ገለ ሕጂ ኣብ መንጎ ስራሕ ዝዛረቡ ኣለዉ ገይገሎም ገዲፎማ ከይዶም ኣለዉ ምክንያቱ ንሕና ጠቕሊልና ዝመፃና ህዝቢ ኢና ንሕና ግን እንታይ ክንገብራ ንኽእል እንታይ እያ ኣብዚ ኣብነት ክንከውን ኣብዚ ካብቲ ዝረኣናዮ ዓድታት ካብቲ መፂናየን ዘለና ዓድታት ተማሂርናት ናብ ህዝብና ከነመሓላልፈሉ ንኽእል ኣብነት ክንከውን እዩ ዝግባአና ነዛ ኮሚኒቲ ነዛ ሓንቲ ንእሽተይ ኮሚኒቲ ከነጥሪ ይከኣልና ደቅና ፋሕፋሕ ኢሎም ስለዚ ንሕና ንባዕልና ሲ ተኣሽሙ ተፀዋርነት እውን የብልናን ተፀዋርነት ማለት እዞም ሕጂ ንኣብነት ኣብዚ ሕጂ ምናልባት ገለገለ በዚ ገለ ኣነ ዝብሉ ሕጂ ክሓርቁ ዝኽእሉ ሰባት ክህሉ ይኽእሉ እዮም ግን ዝሕርቕ የብልካን ስኻታ ናትካ ዕላማ ዓው ኢልካ ተኸላኸለላ ደው ኢልካ መክተላ ዝፀርፍ የብልካ ዝሕሚ የብልካ ወላ ሓንቲ ክክስታ የብልካ እንድሕር ብዕላማ ሓደ ኮይኑ ስለዚ ኣዚኣ ኣብ መወዳእታ ንሕና ብግቡእ ተጠርኒፍና ዕላማና ብግቡእ ኣነፂርና ህዝብና ክጥቀመሉ ዝኽእል ሓሳብ ሒዝና ነቲ ኣብ ውሽጢ ዘሎ ክለውጢ ከምፅእ ክእል ንብሎ ንዓና ይፅበዩ ክህልው እዮም ኣብ ወፃኢ ዘለና ምናልባት ጥዑይ ምንቅስቃስ ኔራ ኣታ ዞም ወፃኢ ዘለዉ ዝመፁ ከማን ይነው ቁርብ ናና ግን ዝገደደ ኮይና ሕጂ ተስፋ ዘይብሉ ኮይኑ እቲ ተቃውሞሲ ንቕሓት ዘይብሉ ኮይኑ ብሓፂሩ ስለዚ ብዚኣ ዝውዳእነ ይቐኒየለይ ምናልባት ቁርብ ጣዓትና ክሕግዝ ዝኽእል መገዲ ኾነ ትሕዞ ኣነ ብርእቶይ እንታይ ባህላይ ክሳብ ሕጂ ከምዚ 100 ካብ 100 ዘተኣማምን እዚኣ ገባብ እዚኣ ናይ ኤርትራ ሽግር መፍትሒት ተባሂላ ኣብ ኩሉ ተቐባልነት ዝረኸበት ርእቶ የላና ኸነን ሕጂ ሓደ ካብቲ ዝቐልብ ዘሎ ርእቶ ለውጢ ብውሽጢ እዩ እወቲ ኣብ ውሽጢ ዘላ ሓይሊ ተዘይተንቀሳቒሱ ሽግር ኣዝዩ ከቢድ ምዃኑ ኣትን ክርዱእ ነገር እዩ ኸነን ግን ብውሽጢ ዝመፅእ ክበሃል ከሎ ቅርብ ኣትሊስት ተኣሽሙ ክህልወና ኣለዎ ዊ ሃቭ ቱ ዲፋይን ኢት ብግቡእ ካራክተራይዝ ክንገብሮ ክንክእል ኣለና ዝቐለለ ለውጢ ክመፃሉ ዝኽእል ተኮይኑ ምናልባት ሰራዊት ናይ ኤርትራ ናይ ለውጢ ሓይሊ ኸውን ከነዕግቦ ንኽእል ዶ ወ እንድሕር ከምኡ ክንገብር ክኢልና እቶም ኣብ ዓዲ ዘለዉ ገለገለ ምሁራት ኣብዚ ግዜ እዚ ተሓቢኦም ርእሶም ኣድኒኖም ዝኸዱ ተዳሃልዮም ዋላ ኣብ ካልዕ ወፂኦም ተዘይኮኑ ውሽጢ ውሽጢ ቀለሱ ይኽእሉ ዶ ወካል ኣነ ግን ቀሊል ነገር ኣይኮነን ኣብ ውሽጢ ዲክቴተርሽፕ ክላስ ናይ ነፍሰ ቅትለት ሳዕቤናት ኣለዎ ቀሊል ጌርና ኣይንወሰዶ ሕጂ ኣብ ውሽጢ ዝፀልኣ ሰብ የለን ግን ብኸመይ እያ ትመፅእ ኣናላይዝ እንድሕር ጌርና ሶሻል ፎርስስ ናይ ኤርትራ ብቐዳምነት ናይ ምሁራት ተራ ኣሎ
تايقبر له مهارات إرترا أو وش إرترا مهارات كنا لنا تماهرو مماهران نايمن سرح دنياتات تكنوقراطس هجتات التقال الجامعة من التقال سخر مرحوة دخلوا كمودو مثل حيل لنا هذا إرترا لنا نجي هرنا جام دحر تنقاس عايسهم حرساي polarized زخنا ناي حرشة كلاس ناي مسافنتن حرستوتن كلاس يلنا بإرترا لازم we can't expect تي حرستاي أنصار مسافنتي لوختس سرعتنا industries نا إرترا كل فريسي كم الله نبلا نقول ناتي ناي سرعتنا تاعي هجي تي ناربوري تاتسي كستاخلوا له مسرت كلوا له أنا so that كلاتنا نحبار ريتون دا تأخذنا كيد نقدميت كأخن سجون أجي قلت لهم تقيسكم عامش معاشون قلنا بوشتي I don't think anybody hates that وقال له ما تزخل تداخلين كابكسارات عدد حنا تداخلين مرحبا من تصلوا أنا the problem is تقاب حجي ناتو ملكتاتات يلن فلازي تبي دقز خيز اللغال شغا نازي كدفعلو كتصعر ما يقدني حجي بدقوا عنا نقالس كلنا قدن نابدم فساس في عديون أو قم خاديون لا كانوا وقدوا صاب زغالنا وقدم فساس زعدم نقرا يكون كاب زوير تران العالي زدامين زدواقان يلن مسلمي كان حدا جزء التاريخ لو تنممتع عمت وكم كنون نجارة يكون يعني كان اللي جزء اللوديو نعود صاروخ نتاع اللودو بزو حدا خسارة في تسمون خدنا عقمنا هزبنا صاروخ اللي زي تاتا بقمت كاتيكم زلوا كمان هنرسل لنا تلازي تخلي ريتو تات كندم نجركا حدا ريتو تراح إزكاق تين فتان قربا كاتعنا قريب واحد الموصل حاودا يتكتل عراي كبرت عبلي مخصي سلام كاخمو مبرات يوهانس إلن مرحبا كما يوعلكم إذا زلات النريتو دارقا صبغ ليلا حاو برهاني كابزي تقسكايو شجرات زي تتقسي شجر حدا ختكس أقدا سخا السونتايو أبتي 9 كابتن زوصاد نبرا غازيتاتنا كابتم 10 زغونو بركت زبلو ناي أفريقيا تموكرو زنبروم أتيوم زنبرو مبزحتهم زهاجر زياد زلنا اللوان سدادن أتاون زهلوا عباي هاجر كتكون يوم 8 يوم إذا مهورجن كالي يلو السونتا يلو إذا هاجر زياد كم زو محوات زبلوه ومنتو قاتلني إذا سعرام هزبن حوسر إسقام قال تقالي سوز تعوتن هزبن تعوت يزبل ومنتون هالوني بهلاوش جرجن هي هلوو اتسرعات كتنقق اللوو إلو زمحصينا نيرو بهلاو صقم زبلون تايو هذا أب تحتي جزاء صنع حزبي كلاي أب قدل صنع حزبي سالساي أب دقة صنع حزبي نايزم تحواس زي اتسرعات بتنقق انت زي حزوو بالشون ناخا كتليو إلو نيرو